ተሳዒርኩም ኢኹም ንምንታይ ሓፍሓፍ ኦኬ፣ ንምንታይ እዮም ከ ደሓን፣ ንምንታይ እዮም ከ ከምኡ ገይሮም? ዝተባእሰ ጁኒየር ሓደ ኢሉ ተረጋጋ፣ ገለ ኮነ ኢሉ ገለ ተሳዒሩ ገለ ገለ ኢልና ሓደ ኦኬ፣ ንምንታይ እዮም ከምኡ ገይሮም? ንምንታይ? ኣይፈለጥኩን። ቢዝነሶም ክኾነ ናይ ቢዝነስ ጉዳይ ክኾነ ኦኬ፣ ንገንዘብ ኢሎም ድዮም ከምኡ ገይሮም? ሸላ ጽናሕ፣ ሸላ ጽናሕ፣ ጽናሕ፣ ሸላ፣ ሸላ ጽናሕ። ሕጂ ንገንዘብ ኢሎም ድዮም ከምኡ ገይሮሞ? ክልተ ሞት እኮ እዩ፣ ክልተ ሞት እዩ። ጽናሕ እሞ ሸላ ሓንቲ ግዜ ጽናሕ። እዋ ሓንቲ ግዜ ደሓን። ንገንዘብ ኢሎም ድዮም ከምኡ ገይሮሞ ሕጂ ወዲ ሹቕ ወይስ ንምንታይ እዮም ከምኡ ገይሮሞ? እንታይ ዶ ክትዛረብ ዘላ? ኣይፈለጥኩን። ዝፈልጦ ጉዳይ የብለይን። እቲ ዳኛ እንታይ ድዩ? ኦኬ፣ ኮነ ኢለ ጁኒየር ኣብዚኣ ኢኻ ዘለኻ ምሳና። ጁኒየር ኣብዚኣ ኢኻ ዘለኻ፣ ኣብ ዱካን ኢኻ ዘለኻ ምሳና፣ ኣብዚኣ ኢኻ ዘለኻ ጁኒየር ሓው። ኣብ ታክሲ ኣለኹ። ንዓይ ኣብ እዝነይ ንገረኒ ደሓን። ኣነ ክመፀካ ንዓይ ንገረኒ። ኦኬ። ንገሮ ጁኒየር ሓወይ፣ ናይ ብሓቂ ንገረካ እኮ ነቲ ሓቂ። እንታይ ሓቂ እንታይ ካብ እዝንኻ እንታይ ዝነግረካ ኣብ ዘይነግረካ? ኖርማል እዩ። በቃ በቃ ይንገሮ ክነግረካ ኢሉ ኣሎ። ኖርማል እንዲ ኣብ ዘይነግሮ እንታይ እሞ ክሓብኣሉ? ሓሪቑ ከይባስ ገለ ምስ በሉ ናይ ናይ ጆኒ ሓወይ ናይ ብራዘር ተፈልየ ማለት እዩ። ኦኬ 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 ጠዋሊ። ብጣዕሚ ብስምዒትና ተፃዊቶም። ኖርማል ኣብ ስምዒት ንሂርና ነርና። ስለምንታይ ካብቶም ተጋሩ ድዮም ከምኡ ገይሮም ወይስ ካብቶም ኤርትራን ኢኸ? ቦ ሓቂ ዘረባ እቲ ወዲ ካብ መን ሃገር ይፈልጠን እየ። መንነቱ ዋላ ኣይፍለጥን እዩ። ዋ ጁኒየር ክበልዓካ ድዩ? ሰብ ፍጡር እንዲ ንገረና እንዶ። ዋ እዚ ትሪኦ ኣለኻ ኣብዚ ባርካ ባርካ እናበለ ኣብዚ ሽመይ ክፈሎ ብሮ ተዛረብ። ልክዕ። ጁኒየር። ያ ጃና ሓወይ ኖርማል ንገረና ተረዲኻ። ንሕና እውን ንበዓል ባርካ እውን መንነቱ ዘይፍለጥ ዳርጋ ገብረወት። ኣነ ምስ ሓውኒ ሚክ እንዳተባስ ከለኹ ባድላ ገይሩ ዝነበረ ወዲ ኣብ ኣይሞ ኣሞ ከን እንድዒ ብዙሕ ዝዛረብ ናይ እንግሊሽ። ኣብዚ እቲ እስላማይ ኣይሞን ኣይሞን ሰብኣይ ሰብኣይ ሰብኣይ። ደሓን ሽሙ ፈልጦ ጽቡቅ ገይረ ተረዲኻኒ። ኣብ ሽብና ኣተመን ኣሞ ወላ ኣይሞ። ኣይሞ እዎ። ክነግረካ እንታይ ገይሩ ብሮ ቺል ቺል ኢሉ ይሂ ኢለዮ ኣይትባስ ምስኦም ገለ። እዚ መፂእ ኣሎ። Wait, Junior, wait, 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 Junior, wait. መፂእ ኣሎ። ያ ብሮ። ኣነ ዝበልኩኻ ኣብቲ ምሽ ጽሒፈ ርእየካ። ወይ ዝርጉም ዕባይ ሱዳን ተፃዊትልና እባ። ምሽ ጽሒፈ ርእየካ ነዚ እቲ ሓዉ ንሚኪ ሰኺሩ ነይሩ፣ ሰኺሩ ነይሩ፣ ሰኺሩ ነይሩ። ተረዲኻኒ? እቲያ ባእሲ ከይትዓቢ ንዓኻ ንክህድእ ኢለ። ተረዲኻኒ? It's not an official። ንዓኻ ንክህድእ ኢለ። Because ሰኺሮም ነይሮም ንሶም ቅድሚ እቲ ባእሲ ሰኺሮም ነይሮም። ተረዲኻኒ? ሰኺሮም ነይሮም። ንስኻ ስኒ ዓው ዓው ትብል ነርካ ምስኦም ንክትበኣስ። ተረዲኻኒ? ንሶም ወላ እንታይ ተሳዒሩ ከሎ ኢለ ኣብ ናይ ሸላ ቦታ ትዛረብ ነይረ። Of course. ኣታ ንዓንደ ሽጣራኻ ሽጣራኻ እንደ ደውር ትግርኛ ፅሩይ ትግርኛ እንደትዛረብ ዋ እንታይ ዝብለና ዘሎ? ቆልዑ ደቂ ክልተ ዓመት ኢና ንሕና። ንዓኻ ንክህድእ ንዓኻ ጁኒየር I just said that ንዓኻ ዝበልኩ it was just ንዓኻ ንክህድእ እቲያ ባእሲ ከይትዓቢ። ተረዲኻኒ? እቲ ባእሲ ስኒ ከይባእሱ because ኩሎም ሰኺሮም ስለ ዝነበሩ እቲኦም ሰለስተ። ተረዲኻኒ? ትናትካ እንዲ ሞ ዘባእስ ጁኒየር ዝገበሮ ዘይኮነ ትናትካ እንዲ ዳ ዘባእስ። ሓንሳብ ሚት እቶ ቢቸላ ዓርከ ቢት ሓንሳብ። ሉክዋ ሉክዋ ሱቕ በል ንስኻ ጽናሕ። One second, Junior, what I have told you last time was just to cool you down. It's not true. It's just for you to cool you down. ንዓኻ ብሰላም ክንወፅእ because ኣኒ ኣይሞ ንዖም ከምኡ ኢልካ ከተረድኦም ትኽእል ኢኻ። ኣነ ግን ዝሰማዕኹ እየ ተዛሪበ፣ ዝረኣኹ ከዓ ተዛሪበ ዝዓርከ። እሞ ኣነ ንዓኻ ዝበልኩኻ ስኒ ንዓኻ ንክህድእ because ገሊኦም ስል ጥርሙዝ ሒዞም ነይሮም። ተረዲኻኒ? For your own safety ጥርሙዝ ሒዞም ነይሮም ንዓኻ ከይሃርሙኻ ምስ ሰበይትኻ መፂኻ ነይርካ ከይትህረሙ ንዓና ከይሃርሙና። I got children, bro. ተረዲኻኒ? ከይንህረም ኢለ ኣነ ከምዚ ንዓኻ ክህድእ ኢለ። ኣይመን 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 ከመይ እቲ ጉዳይ ወላ እውን ንዓይ እኮ ትሪን መፂኻ ኣብ ትሪን መፂኻ እኮ ኢደ ሓፍ ኣቢልካና ኣብ ትሪን መፂኻ ኻ ሰብኣይ ሸላ ኢደ ሓፍ ኣቢልካና ኣኹሊልካኒ ኢደ ሓፍ ኣቢልካና። ብኸመይ ከምኡ ገርካ? ወላ እውን ንባዕሉ ሲ ክኸውን ኣይክእልን እዩ። ንሕሞ ሸላ ብኸመይ ሓፍ ኣቢልካ ኢዱ ስዒሩ ድዩ? እስኪ ንገረና። ተስፋ ንዕኡ ከዓስ ተስፋ ከይትቆርፅ ኢልዎ። ተስፋ ከይትቆርፅ ኢለ ኮንፊደንስ ከይ ብሮ ኢልዎ እንዲ ሓንሰ ኮንፊደንስ ከይተጥፍእ ኢለ። ኣነ ከዓ ንበዓል ትግርኛ ይዛረብ ባርካይ ኢድ ኣለካ ዝበልኮ ማለት እዩ ዝኩሉ ኣይሞት ብዘለካ። ኣዛርብዎ ናቱ ባ ክንሰምዖ። ኢሞ ደሓን ስማዕና። እንታይ ክንሰምዓሉ ተዛሪቡ እንዲ ሓንቶ እዩ። ስኻ ኸ ሰሪሕካ እዛ ኩላ ፊልም ማለት ድዩ ኢሞ? ታይሰን ስምዓኒ ንዓይ። ንገንዘብ ኢልካስ ንሓውና ከምኡ ጌርካ ማለት እዩ። ታይሰን ትሰምዕ ተኾንካ 10 ሻዕ ባርካይ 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 ዝብል ዘለኻ ኣበይ ከይዱ ታይሰን? መን ኣውፅኦ? ኣነ ኣውፅኦ ኣለኹ። ማታ ናይ ብሮ ግደፍ ኣይመን፣ ምክንያቱ 10 ሻዕ ባርካይ ባርካይ ይብሎ ኣሎ። ከምዚ ባርካይ ዘለካ ወሪድና ኣታ ኣታ ገና ሰሚዖም ትብል ሰባት። በርካይ ክወፅእ እየ። ጀስት ሓንቲ ነገር ክብል እየ እሞ ክወፅእ እየ ሽዑ። ንጁኒየር ኣነ እንታይ ኢለዮ? ንጁኒየር ይበኣስ ነይሩ፣ ምስ ይዛረብ ነይሩ ስኒ። ሽዑ ገሊኦም ሰብ ጥርሙዝ ሒዞም ነይሮም። ሰበይቱ ድያ ዋላ መሓዝኡ ኸ ሰብ ነይሩ ምስ ጁኒየር፣ ጥርሙዝ ከይድርብዩ ስኒ ከይሃርምዎም ኣነ ንዑ ገለ ነገር ኢለዮ ንክህድኦ፣ ተረዲኻኒ? እቲያ ጉዳይ ንክገድፋ ማለት እዩ። ሰብ ከይበኣስ ኢለ እህድኤዮ ንጁኒየር ማለት እዩ፣ ተረዲኻኒ? ናይ ሸላ ኸ ንክምልሳ ኢዱስ እንታይ ሓፍ ኣቢለሉ? ቢኮዝ ኣብ ቦክሲንግ ስኒ ከምዚ ኩሉ ሻዕ ትሬኒንግ ክትገብር ከለካ እንተተሳዒርካ ኮንፊደንስ ናትካ እንታይ ሽሙ ኸውን ይወርድ እዩ፣ ተረዲኻኒ? ኣነ ኸ ንሸላ ስኒ ኣብ ዓይንና ንሱ ከም ዝሰዓረ እዩ፣ ተረዲኻኒ? ቢኮዝ ስለ ዝሃረሞ ንሚኪ ኣብ ዓይነይ ስኒ ንሱ ተማም ገይሩ፣ ኣብ ዓይኒ ኩሉ እቲ ሰብ ተማም ገይሩ፣ ንዕኡ ተስፋ ንክህቦ፣ ኮንፊደንስ ናቱ ቡስት ንክገብረሉ፣ ከይደሃል ኣብ ጭንቀት ዘይጭንቀቱ ከይኣቱ ኢለ ሓፍ ኣቢለሉ፣ ተረዲኻኒ? ኣይሞ። በዚ ደኣ እሞ ሃሲኹሞም እንዲኹም ደኣ። እዚ ደኣ እሞ ጋይስ ዘይከውን። እዎ እሞ ወዲ ዞር ንሕና ሃሲና። ጽናሕ ጽናሕ፣ ንዓና ክነግረካ ታይሰን ዝኾነ ኣይሞ ሕጅስ እቲ ሰልጣኒ ትፈልጥ ነርካ ኢኻ፣ ዋላ ንስኻ እውን ትፈልጥ ኢኻ ማለት እዩ። በዓል ንስኻ ዋላ ኢኹም መሪፅኩም ኣምፂኹሞ ማለት እዩ። ናበይ ደኣ ተኸይዱ? ከምኡ ይሃድሙ እንድዮም ዘሎ። ሻላ ሓወይ። ዳና ዘምፅዎ በዓል ባሩኽ እዮም፣ በዓል ባርካ እዮም፣ በዓል ባርካ እዮም ኣምፅኦም እቲ ሬፍ ዝነበረ። ላቆ ኣባሳ ሓቆ። ኦኬ። እሞ ሕጅስ መን ይውርድ ኣሎ? መን የውፅእ? የውርዶም ኣለዉ። እንደ ኣድሚን ባ መንጥሎ ነዚ ሂብካ ጸናሕካ ነዚ ሕጂ ንዓኻ ኣቢለካ የውርደና ኣሎ። ያው ኣይመን፣ ያው ንኣይመን እስከ ሓደ ሰብ ያው። ዋ፣ ነዚ ኣንታ ሕድጎ እስከ በዓልና ኣድሚን ኣውሂብናዮስ ንዓይ ከዓ ኣውሪድኒ። ሕድጎ እስከ ነዚ ኣይመን ዝብል ዘሎ። ዋታ ክንደይ ክትደፍር ኢኻ እታ? እዎ፣ ከምዚ ምስጢር ተዛሪበካ ገለስ፣ ተዛሪበካ ገለስ፣ ንፈሊጡ ይበል። ሓቂ ጁኒየር ዓርኪ ነጊርና እዩ። ካብ ስርቂ ክትሃድም ኢልካስ ሕጂ ንሻላ እቲ ስዕረቱ ንገርዎ። ሻላ ንዓይ እንተ ደኣ ሕዲግካኒ። ሕጂ ስቕ በል፣ ያው። ሕጂ ስቕ በል፣ ያው። ሕጂ እሞ ስቕ በሉ። እታ ቅንዕና ደሓን ክንሰምዓና። ኣይመን ሓወይ፣ ታይሰን ሓወይ፣ ላቆ ሓወይ፣ እንደገና ወዲ ዘሮ ሓወይ፣ እንደገና ጁኒየር ሓወይ። ሕጂ ኣብ ናይ እዚ ጉዳይ እዚ ከመይ ከመይ እያ ደሓን ንኩላትና ክበርሀልና ኻ፣ ንኩላትና እታ ባእሲ ሕጂ ኣይመን ኢልካ ኢኻ፣ ወላ ዓንተ እውን ተዛሪብና ኣለና። ተናን ኣይመን ግን ኩሉ ግዜ ካበይ ኢኻ ተበጊስካ ግን ከምዚ ኢልካሲ ንሰብ ኣብ ስምዒት ተእትዎ? ካበይ ኢኻ ተበጊስካ? ካብ ምንታይ ሓሳብ እዩ ትመፀካ? እቲ ሓሳብ ተምፀልናሲ ንዓኻ ዝተረዳኻና ካብ ምንታይ ተበጊስካ ኢኻ? ወላ እውን ዓንተ ነገር ካብ ምንታይ ተበጊስካ ኢኻ? ዝን እኮ ይገብረኒ፣ ተረዳን? ንሓደ ሰብ እኮ ኣነ ተመራማራይ ኣይኮንኩን፣ ተረዳን? ኣነ ከማኻ ዓፅምን ስጋን ዝለበስኩ እየ፣ ወይ ጠንቋሊ ኣይኮንኩን፣ ወይ ኣነ ክስታይ ኣይኮንኩን፣ ተረዳን? ግን ካበይ ኣምፂኻ ኢኻ ከምዚ ወላ ክትዛረብ ከለኻስ ወላ ዓንተዎ ተራኺብና እቲ ጉዳይሲ ኣፍልጦ ኣለካ ድዩ? ኢድ ነርዎም ድዮም ዝሰዓሩ፣ ክሰዓር ኢሎ ዝሓሰብዎ ወይ ከዓ ሸላ ክስዕር እዩ፣ ክሰዓር ኣለዎ ኢሎም ዝተዛረብዎ ኣለካ ድዩ? ከምዛ ሰብኣይ፣ ከምዛ ንስኻ ጁኒየር ዝበላ፣ ንስኻ ኸ ከምታ ሓቅሲ፣ እታ ሓቅሲ ንገረና። ከመይ ከመይ እያ እታ ሓሳብ ናይ ልብኻ ንገረና። ኣነ ሓውኻ እየ፣ ኣነ ነፈልጠና ወላ ኣድቫይስ ይገብረልካ እየ። ኣይመ ሓወይ፣ ረዳኒ። ኣነ ንስኻ ተረዳኒ፣ ክስታይ ኣነ ናበይ ደኣ ወፂኡ? ሃዲሙ ከይዱ ወይ ሰራቒ እውን ወይ ሰራቒ። ተሓቂ ግን ነጊረኩም ኣለኹም ጀማዓ። ነጊሩና ኣሎ ጆን። Thank you brother, brother. ያ፣ እስኻ ይፈልጦን እዚ ጆን። Thank you ዮሃንስ ማለት እዩ። ወዲ ሾ። Welcome. ተሓቂ እንኳዕ ነገርካና። Thank you። ኣነ እውን ብቕንዕና እየ ዝፈልጠካ ንዓኻ። ብከምስታት ገለ ኣይፈልጠካን እየ ብስዊዝ፣ ተረዲኻኒ? ነዊሕ ዓመታት ንፋለጥ ኢና፣ ፓርቲ ገለ። ፈልጠኒ። ጆነር ዓርከይ ኸዓ thank you brother። እቲ ሓቂ ንዓኹም ንስኻ ኣብኣ ስለ ነበርካ ግድን Thank you ዝዓርከይ። ብምሳኻ ስለ ዝወዓልና ጆነር ዓርከይ። ኖፍ ኣነ ኸዓ ብሓቂ ብለኩም ኣለኹ። ኣነ ንባዕለይ ቦክሰር እንድየ፣ ኣብ ስምዒት ኣትየ። ንምንታይ ተልኩምኒስ ብዙሕ ተጋጢመ፣ ብዙሕ ተጓሲጠ ንባዕለይ ይፈልጦ እየ። ሕጂ ዘይኸውን ነገር ምስ ተረኣዩና ኣነ ዳርጋ ተባኢሰ ኣብዘይ ጉዳይ ማለተይስ 10 ደቂቃ ዝፈልጦ ንሸላ ሽዑ 10 ደቂቃ፣ ኣብ 10 ደቂቃ ይባኣስ ነይረ። ተባኣስኩ ከዓ መፂኡ ኣይሞ ኢልኒ። ያ ስክሪፕት ገለ ኢሉ ፅሒፉ ርኢኒ። ቺል ቺል። ኢሞ ንዓባ፣ ኢሞ ንዓባ ኣብርሀልና። እወ ጁነር ዓርከይ። ኣብርሀልና እስከ እቲ ጉዳይ። ታይሰን ሚት ሞተው ኢሞ ብርሀልና እስከ ንዓኻ ንሰምዕ። ክፈቶ ሞ ቪድዮኻ ኢሞ ዓው። ኣይ ጌና ክድቅስ፣ ንምድቃስ ገፂ እንዲ ዝኸይድ ዘለኹ፣ ጸልማት እዩ ዘሎ። ዘየደቅስ ነጊርካ እስክድቅስ ዘየደቅስ ጌርካ። እንታይ ደይ ገይረ? ከላ ከይደቀሰ ክሓድር ንስኻ ክትድቅስ። ጋይስ፣ ኣይተኸውን እዚኣ ስራሕ። ኣፍኩር ስራሕ ኣፍኩር። ናይቲ ሓቂ ዘረባ ኣነ ስኒ ከፊለ ንዳንያ ስኒ ብዓረብ ገይረ ተዛሪበዮ፣ ንዳንያ ከፊለ፣ ንሸላ ሰልዲ ከፊለሉ፣ ንሚኪ ሰልዲ ከፊለሉ፣ ንበርካይ ሰልዲ ከፊለሉ፣ ንኩሎም ሰልዲ ከፊለሎም ስኒ ቁማር ንክኸስብ 10,000 ቀሚጠ ነይረ። 100,000 ንክረብሕ ስኒ ቁማር ንክኸስብ ንኩሉ ነንእሽተይ ሂበዮም። ብኸምኡ እዮም ሚኪ ስዒሩ ከሎ፣ ሸላ ስዒሩ ከሎ ንሚኪ ሂቦማ። ኣነ ከ 100,000 እትየ ማለት እዩ። እዚ ፊልም ስኢልኩም ብራዘር ሂባ። ብዓረብ ድዩ? ብዑምላ ናይ ሱዳን እዩ ዝኸውን ዘሎ? ብዑምላ ናይ ሱዳን እዩ? ኦኬ፣ ብዓረብ ገለ ከምዚ ከሊመዮ ነቲ ወዲ ዓረብ ዝዛረብ ከምዚ ኢለዮ፣ ያ ኣኹይ ኣስማዕኒ። ኣበይ ዝነብር እዚ ወዲ? ዓዲ እንግሊዝ ዝነብር? ዓዲ እንግሊዝ ዲኻ ትነብር እስኻ? የስ፣ እንታይ ኢለዮ ነቲ ዳንያ ኢለዮ፣ ኣስማዕኒ። ዓርኩ ንሚክን ዲኻ? ወዲ ዓዱ ንሚክን ድዩ ደኣ? ሓቁኒ ደኣ። እዎ፣ ብሓደ ስለ ዝኾና ንሱ ወዲ ለንደን እዩ፣ ኣነ ከ ወዲ ለንደን። እንታይ ኢለዮ ነቲ ወዲ ዳንያ ዓረብ፣ ኣስማዕኒ ያ ኣኹያ፣ ኣና ሃዲክ ኤርትራዊ ዲኻ ትግራዋይ ወላ ሱዳናዊ ካ እስኻ ኸ? ኣነ ሱዳናዊ፣ ሱዳናዊ። ሕልሚ ድዩ? ኖ ኖ፣ ወዲ ዘሩ ስኢሉ እንድዩ ሕጂ መመኽነታ ዘምፅኦ ዘሎ እቲ ሓቂ ራይሞን። መመኽነታ ወዲ ዘሩ ከለኻ ብዙ ወንድኡ ከለኹም በቃ። እዚ ስኢልካ ንሕና ቆልዑት ኣነ ራይሞን ምሳኻ ይሓዲረ ዋላ ራይሞን ክርእየካ ይሓዲረ እንታይ ክትገብር? ቪድዮ ኩሉ ቪድዮ ሒዘለካ ኣለኹ ራይሞን። ኣይመን ሓወይ ኣይመን። እቲ ሓቂ ንገሮ ነዚ ህዝቢ ኣይትላገፅ። ኦኬ። ኣታ ኣይሞን እንታይ ኢኻ ትላገፅ ዲኻ ዘለኻ? ሓቂ ኢኻ ትነግር ዘለኻ። ሓቂ ክነግረኩም እየ ኣነ ማዘረይ። ሓቂ ንገረና ንሕና። ጽናሕ ሓንቲ ግዜ ወዲ ዘሩ ጽናሕ፣ እቲ ሓቂ ንገረና ኣይመን። ኣነን ሸላን ክንቀስን ክንድቅስ ኢና እንተዘይኮይኑ ኣብዛ ክንሓድር ኣይንድቅስን ኢና በቃ። በቃ በቃ ግን ሓቂ ንገረና። ኣብዚኣ ዘለኹም ሓቂ ክንግረኩም። ኩላትና ሓቢርና ክንድቅስ ብሓደ። ሸላ ናስር የትወኒ በቃ ማራ ድልዮ ኣለኹ ይብላ ኣለኻ። ናስር ዶ የትወኒ ይብለካ። ሓቂ ክነግረኩም እየ፣ ሓቂ ክነግረኩም። ጽናሕ ትወዳ ቅድም እቲ ሓቂ ሓንቲ ግዜ ጽናሕ። ሓቂ ክነግረኩም እየ ግን ሓቂ። ሪከርድ ምልዎ ሰብ ዩቱብ ኣብዚ እዮም ዘለዉ። ዩቱብ ክትኣቱ ካ ፅባሕ ተረዲእካ ኣሎ ምሽ? ሱዳን ክነብፅሖ ኢና እቲ ቪድዮ። ተጠንቂቅካ ተዛረብ እዚ። ሓቂ ክነግር እየ። ቀዳማይቲ ነገር እቲ ሓቂ ከይነገርኩ ኣነ ፎሎው እንተትህቡኒ ስኒ ኣትሊስት ሽወያ እቲ ሓቂ ዘነግር ስኒ ደስ ምስ በለትኒ ነይራ። ፎሎው ግበሩኒ። እቲ ሓቂ ምስ ነገርካና ፎሎው። እዚኣ እቲያ ቀዳመይቲ፣ ፎሎው ግበሩኒ እቲያ ቀዳመይቲ። እቲያ ካልኣይቲ ነገር ኣታ ቪዛ ኣይመን ትላገፅ ዘለኻ ንሕና እኮ ወይ ትኽክል እንታይ ኢኻ ቁልዓ ትኸውን። ሚት ግበሮ ነቲ ሓቂ ክነግረና እዩ ሓንቲ ግዜ ዋዛ ምስኩም ነገር ጽናሕ። እዎ ልኩ ሓወይ ከመይ ገይረ ሓቂ ክነግር ኩለኹም ስኒ ጠጠው ጠጠው እንዳበልኩምኒ። እቲያ ቀዳመይቲ ነገር ያ ጀማዓ ፎሎው ግበሩኒ ኣትሊስት ተስፋ ሃቡኒ። እንዳፈራሕኩ እየ። ኣይመን ግልፂ ኮንካ እዚ ምምርማር ወላ ዓንተ እውን ሪኤካ እንዲ ብሓንሳብ ኮለና ምምርማር ዘይብላ ተዳና ኣይመን ሓወይ ተዳን ብሓንሳብ ኣይመን ሓወይ ምምርማር ዘይብሉ ምሽ ዓንተ እውን ተመራሚርካ ኣለ ኢኻ ወላ ኮፍ ኢልና ኮለና ምስ ብራዘር ተዳን ምምርማር ዘይብላ ተዳን እታ ጁኒየር ዝበላ እታ ክስታይን ኣብኡ ከለኻሲ መብራህቲ ሃበና እሞ ኣፀቢካ መብራህቲ ሃበና ንሕና ካ ክንኮርዕ። ንስኻ ወላ ሓንቲ ዘትሓዝካዮ ገንዘብ እውን ነሩካ ድዩ ነበረካን? ዘትሓዝካዮ ገንዘብ እውን ኣይነበረካ። ኣይነበረን ኣይነበረን እቲ ሓቂ ክነግረና እዩ በዓል ደሓን ሸላ ኣይነበረን። ኦኬ ሓቂ ክነግረኩም እየ። ቀዳማይቲ ነገር እዚኣ ጉዳይ ኩላ እዛ ጉዳይ ኣነ መርሓባ መርሓባ ሚኪ ከመይ ቦስሮ። ቀፅል ቀፅል ኣብቲ ጉዳይ። ኦኬ ቀዳማይቲ ነገር ንሚኪ 500 ፓውንድ ሂበዮ፣ ኣብ ለንደን ረኪበዮ 500 ፓውንድ ሂበዮ። ሚት ግበሮ ሚኪ። ሸላ ኣድሚን ይምለሶ፣ ኣድሚን ይምለሶ ሸላ ቀልጥፍ ኣድሚን ይምለሰለይ ሸላ። ሚኪ። ሸላ፣ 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 ኣድሚን ምለሰለይ እንደታ። ሸላ ምለሰለይ እንደታ ኣድሚን። ስምዓኒ ፕሊስ፣ ሸላ ዓርከይ። ንሕና እንታይ ጽናሕ ወዲ ዘሮ ደሓን፣ ሓንቲ ግዜ፣ ሓንቲ ግዜ ጽናሕ ደሓን። ትፃወተና ንዓና እንታይ 500 ሸላ፣ እቲ ኣድሚን ባሃበኒ። ኦም ተሃስዮም ኣለኻ። ቀዳማይ ነገር ይርዳእካ ዲ? ሸላ ዓርከይ፣ ኣድሚን ባሃበኒ። 9000 ሰብ ተሃሲ ኣለኻ። ወዲ ዘሩ፣ ሓደ ግዜ እሞ ኣነ ለለ ክናገር ሰላማት እሞ። እታ ሓቂ ክትደልያ ተኾንካ ሸላ ኣድሚን ሃበኒ። ባይ ላቕዋ፣ ሓደ ግዜ ባ። ጽናሕ ነቢ፣ ሓደ ግዜ እታ ሓቂ ንሱ ካዊና እንደልዮ ሚት ግበሮ ንስኻ። ወድነይ፣ እሺ። ኖ፣ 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 ሽጣራኻ እንደደውራ። ኣታ ንዓንዲ ሽጣራኻ ዝበዓልካ። ሸላ እታ ኣድሚን ሃበኒ፣ ምለሰኒ ኣይመን። ሕጂ መፂኻ እንታይ ትርብሽ ኣለኻ? ሚኪ ሚት ንግበሮ። እቲ ሓቂ ከይወፅእ ኢልካስ መፂኻ ብናይ ዓመት ስርቂ ብሰሪቃ ስዒርካዮ ገለስ ሕጂ ኸዓ ኣክሽን ክትሰርሕ ኣብዚ መፂኻ ንሕና ዘይነበርናሉ ዝሰራሕኻዮ ዘይኣኽለካ። ላቕዋ፣ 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 ሚትቶ፣ ያው ሚትቶ። ሚኪ ዝሰረቆ ይብሎ፣ ኣነ ዝሰረቆ ይብልና ተረዳ። ዋን ሚኪ ወላ ገዛና ኔትወርክ። ኣይመን ምለሶ፣ ኣይመን ኣዛርቦ ሸላ። ሓንቲ ግዜ ንኣይመን ኣወዳ። ካብኡ እንታይ ድሞ ኣለኹ ላቕዋ ዓርኪ መሲልካ ኣነ ወድነይ፣ ሓደ ግዜ ሞ ስምዐኒ። ደሓራይ ክንዕልል። እሺ፣ ቀልዲ ሓዲግኩምስ ኖርማል ቁም ነገር ኣዋጉ። ኣብዚ ለሎ ሰብ እኮ ቀልዲ ኣይኮነ። እግዚኣብሔርን ኣነ ገጽና የርእኒ። ኣባላይ ቀልዲ ሞ ኣይትጎረስ። ቁም ነገርና ንዛረብ ዘለና እሞ ንሕና ኸ። ተናገርና ኣዋግዑ እስቲ። ሕጂ መፂኻ ኣይትረብሽ። ኦኬ፣ ጽናሕ ሕጂ። ኣይመን ተዛረብ፣ ይዕብዮ እንተ ይመን። ሓቂ ውፃኢ ኣይመን፣ ቀልጥፍ። ቀሪብካ ኣለኻ። ኦኬ፣ እቲ ሓቂ ታሽሙ ገብረ። ሸላ ሓወይ፣ እቲ ሓቂ ክነግር፣ እቲ ሓቂ ስኒ ሓቂ እንድያ። እቲ ሓቂ እንታይ እያ ንሳኸ? እቲ ሓቂ ስኒ ቪዛ ንገብር ኢና፣ ሆቴል ቡኪንግ፣ ፍላይት ናብ መብዛሕትኡ ሃገራት ማለት እዩ። ቪዛ ይገብር እየ። ቁፅሪ ናተይ ከ ኣብ ላዕሊ እዩ ዘሎ። ኣትገብር ዲኻ? ፎሎ ግበሩ። ብሮ። ያ ወዲ ሹቅ። ኣትገብር ዲኻ? ሻላ ኣድሚን እናሃበና ሻላ ዓርከይ ወይ ኣውርዶ ሻላ። ፎሎ ግበሩለይ። ንሱ ኩሉ ሰብ ፈልጠልካ እዩ። እንታይ ኻ ቆልዓ ትኸውን? እንታይ ትገብር ኣለኻ? ጽናሕ፣ ደሓን ኣድቨርታይዝ ገሩ፣ ኣድቨርታይዝ ገሩ ናብ ጉዳይ ክኣቱ ይደልዩ። እዎ፣ ኣድቨርታይዝ ከይገበርኩ እኳ ሽዑ ኸ ሓቂ እንተነጊረ ስኒ ሚት እንዳግበሩሉ ኖርማል ኔቱም ደቂ ሹቅ። ታይሰን ዓርከይ ግደፈኒ ኖርማል። ከምቲ ሓደ ታይሰን ዓርከይ ተዛረብ ወደይ። ግደፈ እንዶ ኢሉ መን ክብሎ እዩ እሞ ሰብ ዝብለሉ የለን እኮ ሓንቲ ግዜ እንዶ። እወ፣ ምሽ ኣለካ። ቅድም ስኒ ሓቂ ከይተዛረብካ ናይ ግድን ኣድቨርታይዝ ክትገብር ኣለካ። ሽዑ እቲ ሓቂ ክወፅእ ክኽእል ማለት እዩ። ቪዛ ገብር እየ፣ ሆቴል ቡኪንግ፣ ፍላይት ናብ መብዛሕትኡ ሃገራት። ኦፊስ ናትና ኣብ እንታይ ሽሙ እዩ ዘሎ? ኣብ ዩኬ። ግን እዚኦም ቪዛ ዝደልዩ ንመብዛሕትኡ ሃገራት ክገብረሎም ይኽእል እየ ብሕሱር ዋጋ ማለት እዩ። እዚኣ እቲያ ቀዳመይቲ እያ። ካልኣይቲ ነገር እያ ጀማዓ ሽወያ እቲ ሓቂ ስኒ ኩሉ ክወፀለይ ስኒ ብጥዑም ፈለው ግበሩኒ። እዚኣ እቲያ ካልኣይቲ ክብላ ዝደሊ ማለት እዩ። እቲያ ሳልሰይቲ እቲያ ሓቂ ኣነ ትግራዋይ እየ ያ ጀማዓ። ኣነ ትግራዋይ እየ። ኣቦይ ትግራዋይ እዩ። Thank you, thank you, thank you, thank you. ኣቦይ ትግራዋይ እዩ። ወዲኻ ዶ ሸላ? ኣደይኸ ብራዚላዊት እያ። Thank you, thank you. ተረዲእና። ኣነ ከ ሚልዮኔር እየ። ኣነ ከ ሚልዮኔር እየ። ኣነ ከ ሚልዮኔር እየ። ተረዲኹምኒ? ሚልዮኔር ናብ ሕጂ ናብ ቢልዮኔር ገፀ ይኸይድ ኣለኹ። Thank you፣ ተረዲእና፣ ተረዲእና፣ ተረዲእና። Thank you ዝዓርከይ፣ ፅቡቅ። ኣነ ኣብ ሰማይ ዘለኹ ሕጂ፣ ሕጂ ኣብ ሰማይ ኣለኹ ላዕሊ። ወላ ኣብ ትሕቲ ሜረት ሃሉ ጉዳይና ኣይኮነን። ኣውርዶ ከም ሸረር ንታሕቲ ሕጂ ታብታብ ግበር ኣብ ታሕቲ። Thank you። ተጋሩ ከምዚ እዮም ሪኢኹሞም፣ ብገንዘብ ብሽጣራ ብገለ እንተዘይኮይኑ ብቕንዕና ኣይትስዕሩን ኢኹም። ንፈልጥ ኢና። ላቕዋ ስቐል፣ ላቕዋ ስቐል፣ ደሓን ሚኪ። ላቕዋ፣ ኣብዚ ላቕዋ፣ ጽናሕ፣ ላቕዋ ዓርከይ፣ ኣብዚ ክንረዳዳ ኢና። ላቕዋ ዋላ ዛዓ ኤርትራዊ ተጋሩ ተረዲእካ ኣሎ? ሕጂ ላቕዋ ዋላ ኣይትፃወት። ንሕና ብልቢ ኢና ንዛረብ ዘለና። ተረዲእካ ኣሎ? ንሱ ይላገፅ ኣሎ። ተረዲእካ ኣሎ? ኦኬ። በቃ ወዲ ዘሮ ዓርኪ፣ በቃ ነሕፅሮ፣ ነሕፅሮ ኢለ። ሕማቕ ይስምዖም ኣሎ። ንስኹም ትላገፁ ኣለኹም። ንሶም ከ ህይወት ከፊሎም ኣብኡ ክድሕኑ ድዮም ኣይድሕኑን እዮም ኮ ነይሮም። እንታይ ኢኹም ትላገፁ? ንስኹም ንሕና ብገንዘብና ዳ፣ ብገንዘብና ና፣ ብገንዘብና፣ ብገንዘብና ዮ፣ ብገንዘብና። ማንም ህዝቢ፣ ናይ ህዝቢ ገንዘብ ዝሃበና ሰብ የብልና። ንሕና ብገንዘብና ተባኢስና። እንደገና ናይ ኦንላይን ገንዘብ ባዕልኹም ሸሪጥኩምና፣ ባዕልኹም ኣብ ወዲ ዘሩ፣ ወዲ ዘሩ ነበይ፣ ወዲ ዘሩ ነበይ ክትሽፍነሉ ደሊኻ? ትግራዋይ እዩ፣ ሓቁ እኮ ተዛሪቡ። ብገንዘብና ኢና ንፃወት ዘለና። ብገንዘብና ኢና፣ ብገንዘብና ኢና። ኣነን ሚክንሲ ብገንዘብና ኢና። ንዚ 700 ካበይ ዘምፅኦ? 700፣ ኣነ 700 ሲ፣ ያው ብገንዘብና ኢና፣ ያው ብገንዘብና ኢና ንባስ ዘለና። መን በልዐ ገንዘብ? ናይ ህዝቢ ዝሃበትና፣ ህዝቢ ዝሓገዝና ኣላ፣ ህዝቢ ትግራይ ዝሓገዝና፣ ህዝቢ ኤርትራ ዝሓገዝና ኣላ የላን። ክትሕግዙና ትኽእሉ እንተትኾኑ፣ ሓቂ ነገር በቲ ሓቅነት ትመፅእ ተኾንካ፣ ኣብቲ ኦንላይን ገዛና ትብል ኔትወርክ ሰብ ኣብኡ ብዙሕ እንተዝሪኦ፣ ንሕና ገንዘብ ሒዝና ምኣተና፣ ምበላዕና። ሕጂ ግን ሚኪ ኣይከሰበ፣ ኣነ ይከሰብኩ። ንሱ ገንዘቡ ተመሊስዎ፣ ኣነ ገንዘበይ ተመሊስኒ። ተን 700፣ ተን 7,000፣ 7,000 ገገንዘብና ኢና ሒዝና ወፂና። ተን 15,000 የለዋን። ተረዳኒ? ገገንዘብና፣ ኣነ ሚክንሲ ገገንዘብና ኢና ተመሊስና። ኣነ ገንዘብ ኣትሒዘ ገንዘብ ትሒዘ ነሰነ 14,000፣ 15፣ 14። ግን ተን ገንዘብ ሲ ንሕና ወላ ሓንቲ እቲ ያ ንሕናስ እንታይ ኢና ረቢሕና? ንስኹም ኢኹም ረቢሕኩምና፣ ንዓና ብግራቲስ ኢኹምና። እንደገና ንሕና መን በሊዑ ከማን ዝፈለጥናዮ ጉዳይ የብልናን። ሓደ ስዒርካ ዋላ ክስታይ ስዒርካ ተረዳሃኒ። ያው እዚ ጉዳይ እዚ ተረዳሃኒ። ንሕና ኣነን ሚክን እናተሃሲናሉ፣ ኣነን ሚክን ከዓ ኣሕዋትና መን እዩ ረቢሕሉ፣ መን እዩ ተረባሒ፣ መን እዩ ተሃሳይ ግን እቲ ሰብ ኣይፈልጦን ዘሎ። ግን ንሕና እንዳሰሓቕና ፍሽኽ እንዳበልና ክንከይድና ስጋብታ መወዳእታ ክሳደይ ንኸራ ኢለ እየ። ኣነ ሸታሕታሕ ይብለካ ኣለኹ። ኩላትና ኣብዚኣ ክንበኣስና፣ ኩላትና ከዓ ኣብዚኣ ሶሻል ሜድያ ከዓ ዘለና ተረዳሃኒ ብመደብ ክንበኣስና ፈነግነግ ክንበሃል 50 ቅርሺ መእተዊ ገርና ፈነግነግ ክንበሃልና ገንዘብ ከዓ 500 ነንሕድና ክልቴና ኣትሒዝና ወይ ሚኪ ምስ ኣትሒዙ በቃ ፈነግነግ ክንበሃልና መእተዊ ኣብ 50 ቅርሺ ዘላታ 50 ቅርሺ ከዓ ኮፍ ኢሎም 50 ቅርሺ ከፊሎም እንዳሰተዩ ድዮም እንዳረኣዩ ድዮም ጠጠው ኢሎም ይርእዩና። እዚኣ ወዲና ኣለና። ገዛና ኔትወርክ ከዓ ክመፅእ ገዛና ኔትወርክ ከዓ በቃ እዛ ጉዳይ እዚኣ ከዓ ሓፍ ክነብላና። ማንም ሰብ እዚ ያው ተረዳን ንሕና ያው ንሕና ኣሕዋት ማንም ሰብ ትግራዋይ ኤርትራዊ ዘለዎ ኣይኮነን ኣብዚ ተረዳን። ትግራዋይ ይኹን ኣምሓራ ይኹን ንሕና ያው በኣስ ደልየ ንሕና ንበኣስ። ንሕና ከዓ ወላ ሰለስተ ሰብ ኣነ ምስ ሚኪ በኣስ ታለ ወዘሩ ምስ ጀዲዳ ካልእ ምስ ካልእ ካልእ ምስ ካልእ ኣብ ሓንቲ ባር ኣብ ሓንቲ ዓባይ ሆል ንፅበ በብሓንቲ ከዓ ንበኣስ። እቲ ኣታዊ ገንዘብካ ይረአ ይማቐል ተረዳን ነንሕዱ ይማቐል። እቲ ዝረብሐ ሰብ ይምቀል፣ እቲ ዘይተበልዐ ከዓ ካብ ጅቡ ካብ ክስታይካ በቲ ናይ ህዝቢ ዝረኣየ ህዝቢ ብ10 ቅርሺ እንተርእይዋ 10 ቅርሺ ናይ ሻሂ ኹን እያ። 5 ቅርሺ እንተኾነ 10 ቅርሺ ናይ ሻሂ እያ፣ ንሽጋራ እያ ትስሕባ እያ። እንታይ ክትደግም ደሊኻ ሕጂ ኸ? ነቲ ፊልም ኢኻ ትብል። ነቲ ፊልም ከምዚ ናይ ህጂ እንተገበሩ ኸ ኸሽዑ? ሕዚ ለለ ኣነ ለለ ታራይ ክናገር ላቋ እናተናገርኩም ውዒልኩም ኣትሊስት ጸጥ ኢለ ሰሚዕኩም ዶ? እሺ ቀዳማይ ነገር ኣይሞን ኣይሞ ሓደ ነገር ዓበይቲ ሰባት ኢና ምሳኻ እኒና እዚ ገለገለ እስታት ሕደጎ ኣባህላይስ ቅርሺ ከፊለ ገለገለ ገለ ክትብል ተለኻ ላዕየና ልሸላ ኣባህላይስ ድራማ ትምስለልና ኣለኻ። ንሓቂ ንሃለይና ኢናስ ድራማ ትምስሎ ኣለኻ። ካልኣይ ነገር ንሱ ግን ሓቂ ተዛሪቡካ ሚኪ። እሺ ወድነይ እንድሕር ሓቂ ኮይኑስ እስኻ ዓይኒ ወነ ኢካ ላቕዋ ንባዕልኻ ክትሕሻ ደሊኻ እምበይ ኣይሞ ከም ኣይሞ ናሸላ ደጋፊ የለይ። ውፅእ ኢሉ መጀመርያ ሸላ ሓውና ተበዲሉ ገለ ዝበለ ኣይሞ እዩ እምበኣይ። ንባዕልኻ ኣይትሸውድ ላቕዋ ዓርኪ። ሕሸት ተሓቂ ክደጋገም እኮ ወፂኡ ተሎ እዩ። ኣሚኑሉ እኮ ንሱ፣ ላቕዋ ኣሚኑሉ ጽናሕ። እኮ። ክናገር ተለኹ ንዕኡ ክትሽፍነሉ ኢልካ ካብ መፂኻ እስኻ እምበር ሕጂ ክትዛረብ ኣይኮንካን መፂኻ ማለት እዩ። እሺ ላቕዋ ወድነይ፣ ኦኬ፣ ሓደ ሓሳብ ናትካ በል ሃበና። እዎ፣ ክናገር ተለኹ ኣይትእትየኒ። ጸጥ ኢለ ዶ ሰሚዕካ? ከም ኣይሞ ለዚኦም ለዓየ ዝበደለኒ ሰብ የለ። ኣነ ገጽና የርእኒ። ከም ሶሻል ሚድያ ተጠቃሚ ኮይኑ 100,000 ዝኾን ፎሎወር ሒዙስ ሸላ ሓወይ ተበዲሉ ገለ ክብል ተሎ ለዓየ ይጎዲእኒ። ኣነ ከምዚ ሓሻዊ ይመስል ማለት። ንቐጽል ለለ ላውዝና ክለብ ንኽድ። እዚ ክለብ ኣነ ብራዘርና ሰለስተ ሰባት ኢና። ኣብኡ እኒኤ ጆንስ ጁኒየር ዝበሃል ክናገር ይኽእል እዩ። ክልተ ጓላት ብልየ ዝጸግዒ ዝነበራ ደገፍትና፣ ሓደ ጥራሕ ወዲ ኣብ ልየ ኮይኑ ሚኪ ኢልኒ ሰላም ዝበልክዎ ሰብ እኒኤኒ። እሶም ጥራሕ እዮም ደገፍተይ። ካሊእ ሰብ ደጋፊ ይነበረኒ ኣነ ባይዚ። ኣዘጋጀይቲ ና ብሄር እዩ ገለ ከይትብሉ ወላ ኣዘጋጀይቲ ኤርትራዎት እዮም። ዙ በዓል ናይ ብሱር ኤርትራዊ፣ ሓው ልሸላ ኤርትራዊ ገለ ና ብሄር ኣምለ ይኮነስ ከረድአኩም ማለት እዩ። ኣብዚ ዝዳኛ መን ኣምፅእዎ? እሊ ሓው ልሸላ፣ እሊ ኤማ፣ እሊ ባርካይ፣ ኩሎም ማለት እዩ። ኣሕና ከይድና ተባኢስና። ብዛዕባ እዚ ነገርስ ምንም ነገርስ የብልና ኣሕና። ተረዲእኹምኒ? እሞ ሓደ ነገር ስዒርካ ማለት ድዩ ስኻ ሕጂ? ኣይ፣ ኣታ ላቕዋ። ኦኬ፣ ስዒርካ ማለት ድዩ? ንሓተካ ኣለና እምበሪ። እሺ፣ ስማዕ፣ መጀመርያ ኢለ ከረድአካ ሓሳብ እሞ ካብኡ ትናገር ኢኻ። ላቕዋ፣ ኣብ ደሓን ተዛረብ ሚክ እሞ። እሺ፣ ወድነይ። ካብኡ ረእዩ፣ ዝኾነ ነገር ሰሪቕካ ገለል ክትበሃል፣ ኣትሊስት ኣሕና ኣዘጋጂናዮ እሞ ዝነገር፣ ካብኡስ ተባኢስና፣ ሸላ ተሳዒሩ ተትበሃል ነይሩ፣ በቃ ሰሪቕኩሞ ኢኹም ክትብሉ፣ ኣትሊስት እንታይ ዝበሃል እኒ ሰንስ፣ it make sense በቃ። ዋላ ጆንስ ሕዝስ ልታይ ዝበሃል ኢልካ ተለይኹምካ በስተቀርስ፣ ኩለኹም ደገፍትስ ርኢኹማ ኢኹም እኮ፣ ዋላ እዚ ቪድዮ ይመስክሪ፣ ኦ እናተባሃለ ነበረ ሸላ እዩ። ኣባህላይስ ኣነ ማርያምን ክልተ ኣሕዋተይ ሓደ ዝኾነ ዓርከይ ረኺቡ ንመፁ እና ክልተ ጓላት መፂን በቃ እሶም እዮም ደገፍተይ ነይሮም ኣብዛ ሙልእቲ እንታይ ዝበሃል ተረዲእኹምኒ። መዘጋጀይቲ ኩሎም ኤርትራ ገለ ኩሎምስ ኤረ እዮም ነይሮም። ግን እሱ ኣነ ምንም ከም ለይመስለኒ ሓደ ነገር እዩ። ተረዲእኹምኒ። ኣነስ ብስሩ ፖለቲካ ገለ ጉዳይ ይኾነ ጀስት ርኢኹም ትኾኑ ኢኹም እዛ ሶሻል ሚድያ። ኣነ ፖለቲካ ኣይፈልጥ እዩ ዝደርፍ ክስዕስዐሉ ተለይ ኮይነ በስተቀር ኣነ ሸላ ሃምዚ ተባሂልና ገለ ተትንበኣስ ነርና ኸሽ ጠቕሊልናስ ተትንበኣስ ነርና። ሃምኡ ዲ ሕዝስ ዳኛ ኣይፈልጠና ልክልቲእና ርኢና ኣይፈልጥ ሓደ ፃዕዳ ፕሮፌሽናል ዳኛ ተኸፊልዎ ሞት። ሚኪ ሰምዓላ። ይብለና ኣሎ። እንታይ መስልካ ኣነ ብዓይነይ ዝረኣኽዎ ንስኻ ጌጋ የብልካን ኣብኡ ጌጋ። ኣትሊስት ሞስ እኮ እሞ ኢለ ኣነ ለወድኒ እንታይ ዲ ሕሸት ክደጋገም ከሎ ሃምዚ ሰረቕኩ ኣይመስል ኣለኹ ኣነ ለ። ስምዓ ኣለኻ ሚኪ ዓርከይ፣ ንስኻ ኣስዕሩን ኢልካ ኸንካን ስዒርካ ኢድ የብልካን ኣብኡ። ሸላ ንስኻን ኢድ የብልኩምን። ኢድ ኣብኣ ዘለዎም ካብቲኦም ኣዳለውቲ ወይ ሰለስቲኦም ወይ ከዓ ሓደ ካብኦም እዩ ነቲ ሬፍ ዋላ ከምዚ በል ኢልዎ። ተረዲኹምኒ? ኣሰ ኮሩፕሽንስ ካብቲኦም ሰለስቲኦም ሓደ እዩ። ሓደ ካብኦም ኣነ ኣይሞ ክኸውን ይኽእል እዩ ወይ ከዓ ንዓይ ከረጋግኣኒ ኢሉ ምስ ሓውኻ ድዩ ዓርክኻ ባእስ ነይረ ንምንታይ ኖ? ኣነ ሰሚዐዮም እየ በዓል ከረጋግኣኒ ኢሉ ክኸውን ይኽእል እዩ፣ ራይሞን ወይ ከዓ ሽጣራ ኩሎም ክኸውን ይኽእል እዩ። ተረዲኻኒ ዝዓርከይ? ኣነ ዝብል ንስኻ ግን ኮነ ኢልካ ስዑርኒ ይበልካዮምን ከምኡ እየ ዝብል። ንዓኻ ከማን ዮናስ። እዎ ሚኪ እኳ ኢድ የብሉን፣ ኢድ ኣለዎ እኳ ይበልናን። ሚኪ እኳ ዋላ ሓንቲ ናፃ እዩ ብዚ፣ ዋላ ሓንቲ ዝፈልጦ የብሉን። ከም ሸላ እኳ እዩ ሚኪ። ይብለኩም እኳ ኣሎ ዋላ ሚኪ ባዕሉስ ኣነስ ዝብለኩም ኣሎ ሰንቢደ፣ ስኻ ስዒርካ ምስ በሉኒ ሰንቢደ ነንባዕለይ። ኣይትሓሺ ኣይበልኩን፣ ኣይትሓሺ ኣይበልኩን። እሺ እሺ፣ ሕራይ ሕጂ ገዛና ኔትወርክ፣ ገዛና ኔትወርክ፣ ገዛና ኔትወርክ። የእትዎ ኣታ የእትዎ ባ ሓደ ኣሎ ባቃ ይፈልጥ ዲ እንታይ ናስር የእትዎ ባ ናስር። ኣነስ ላቕዋ ገለ ግናስ እንታይ እዩ ኣባህላይስ ባይ ንዒደይ ዝዓርኪ ከም ዓበይቲ ደነዋግዒ እንታይ እዩ ሃምዚ እዩ ሃምዚ እዩ ገለ ኣባህላይስ ኣብ ለይ ንፈልጦ ዳኛ ኣወዳዲሩናስ ኣታ ሚካ ዓርከይ። ኣወዳዲሮምና ተባኢስና ተረዲኦም። ጽናሕሞ ላቕዋ ዓርከይ ሚካ ሓወይ። ነዚ ጅግና ናይ ኤርትራ ታይሰን ተሳዒርካ ክብልዎ ከለዉ እኳ እዩ ተሰሚዑና ንሕና ከዓ ዓሪቕና። ጽናሕሞ ጽናሕሞ ላቕዋ ሚካ ሓወይ፣ እንታይ ድዩ ሚክ ብራዘረይ፣ ንዓኻ ወላ ሓደ እስኻ በተፃዋታይ ኢኻ ረዲኻኒ ብሮ፣ ንዓኻ ዝተዛረበካ ሰብ የለን። ንሕና ብል ኣብቲ ደገ ዝነበሩ ንዕኦም ኢና ንወቅስ ዘለና። ንዕኦም ትሕለቀሎም ዳሃሊኻ ካልእ እዩ ሚኪ። እሞ ተረዲኻኒ? እንድሕር 90% እንታይ 90% ኣብዚ ዝሰቢደይ ባይ ንዒደይ ኣስተውዕልዎ ዲ ታይሰን ዓርከይ ኩሉ ፐርሰንትስ ኤርትራዎት ነይሮምስ ናየ ደገፍትስ ክልተ ጓላትና ክልተ ኣሕዋተይና ሓደ እንታይ ይበሃል ሓደ ወዲ ሰላም ኢልኒ ኢለካ ብሩቕ ሰላም ኢለ ይብለካ ኣለኹ። ደገፍትኻ ሪኦም ሚኪ ዓርከይ፣ ብራዘርካ ምቲ ዓርኩን ኣነ ሪኦም እየ፣ ተረዲኻኒ ሚኪ? በቃ እሞ ቃውለለስ ለዘጋጀዩ ኤርትራዎት ልሸላ ልሓዎም ከይሰርቅዎ ፈሪሓ ለዓየ ለይፈልጡ ንሰብ ለዓየ ከስዕርኒ። ስለ ዝረኣናዮ ጆነር እውን ይምስክረልካ ኣሎ በል ናይ ሚኪ በል ተረዲኻኒ? ከምቲ ዓመፀ በል ይነግረካ ኣሎ ይነግረካ ኣሎ በል። ንስኻ እስኪ እንታይ ኮንካ ትዛረብ? እስከ ጁኒየር እስከ ተዛረብ። ጽናሕ እሞ ታይሰን፣ ጁኒየር እስከ ተዛረብ፣ ፍረዶ እስከ ባዕልኻ። በስኻ ቦክሰር ኢኻ ሓቀይ፣ ትፃወት ኢኻ ትፈልጦ ኢኻ። ብዓይንኻስ መን ስዒሩ? እስከ ጁኒየር ባዕሉ ይፍረደካ። ስምዓዮ እሞ ሚኪ። ቀዳማይ ሚኪ ብጣዕሚ ሰብኣይ ፅቡቅ ግጥጥም ጌርካ ምስ ሸላ፣ ንሸላ ከማን ናቱ ነጊረ። ብጣዕሚ ኢኹም ክልቲኹም ፅቡቅ ተጋጣጢምኩም፣ ሰነፋት ኣይነበርኩምን። ንሱ ክልተ ታሪምካ ንስኻ ሓንቲ፣ ንሱ ሰለስተ ታሪምካ ንስኻ ኣርባዕተ፣ ፅቡቅ ኢኹም ተሃራሪምኩም፣ ፅቡቅ ካ ትኸዱ ነርኩም። ኣብቲ ናይ ምስዓር ግን ኣብ ነጥቢ ማለት እዩ። ሕጂ ክልቲኹም ጌጋ ጌርኩም እንዲኹም፣ ክግበር ዘይነበሮ ቦክሲንግ ንስኻ ጌርካ፣ ሸለኻ ልክዕ ከምኡ ገይሩ እዩ። ኣነ እንታይ ዓይነት ገይረ ንኣብነት? ንኣብነት ኣነ እንታይ ገይረ? ዳኛ ንባዕሉ ኣፍልጦ ዝነበሮ ናይ ቦክሲንግ ኣይመስልን፣ ናይ ጅም ጥራይ። ኣነ እንታይ ገይረ ጁኒየር ዓርከይ? ኣነ እንታይ ገይረ? ንኣብነትስ እዛ ጥፍኣት እዚኣ ኣጥፊእካ በለኒ። ምጥዋይ ኣይፍቀደካን እዩ። ብዙሕ ትጥወ ነርካ ንኣብነት። እቲ ምጥዋይ ኣይፍቀድን። የምልጥ ነይረ። ራ እንታይ መሲልካ? ኣስተውዕሉ እምበኣይ። እዚኣ ከብርሀልካ ጆንስ። ራ ከብርሀልካ እዚኣ። ራ ወፀይ ዶ ወፀይ ዶ ላውዚ ናዳኛ ከምዚ ስኻ ናመኸርካ ይነበርካ። ንኣብነትስ ለዓየ ኬቢ ብራዘር መፂስ ኬቢ ብራዘር ወይ መኽረን ሎ ጆንስ ናሸላ መኻሪ ኢኻ ነርካ። ኣይንተሓሻሽ ኣብዚ። እዎ ካብኡ ስኻ ሕዚ ምስ ሸላ ወኽንካ ትብለኻ። ንኣብነት ኬቢ ኣብዚ ና መጀመርያ ዙር፣ ካልኣይ ዙር፣ ሳልሳይ ዙር ሸላ ስሕተት ከም ዘለዎ ዋላ ብራዘር እኔካ ብራዘር ናብ ቦክስ ስለ ዝፈልጥ ነጊርኒ ስሕተትስ እኒኦ ኢልኒ። ካብኡ ለለ እዚ ቦክስ ይሪኦ ኣለኹ ብጣዕሚ ኢለ ዳኽም ባይዘ ይሕሸክም ብጣዕሚ ኢለ ዳኽም። ካብኡ ለለ ስትራፓ ስትራፓ ሞይተ ድየ ገለ ኣነ እኮ እግረይ ማርያምን ስትራፓስ ጠጠውስ ክብልስ ኣይከኣልኩ። እንታይ ድዮም ኢሎምኒ? ናሰዓል መድሓኒትስ ጉያ እያ ኢሎምኒ። ካብኡ ክልተ መዓልቲ ምስ ቀረየታ 25 ደቂቃ ኣብዚ መዳየቢ ይወርድ ድዩ ገለ እግረይስ ረዝረዝ ናበለኒ ይብለካ ኣለኹ እግዚኣብሔርን። ዋላ እሱታት ኩሉ ሃሊ ግን እንታይ ገይረ ከዳኽሞ ሞ ልሸላ ኢለ ሓስዮ ኣብዚ ራብዓይ ድየ ሓምሻይ ዙር እዛ ከምዚኣ ከዳኽሞ ሞ ሰዓት 1 ደቂቃ 30 ሰከንዲ ከዳኽሞ ኢለ ሓስዮ እኮ እየ ሞይተ። ካብኡ ኣስሒተ ኣስሒተ 30 ሰከንድ ምስ ቀረይት በቃ ክጅምር እየ ኢለ ሓስዮ። ካብስ ከምዚ ናስሕት ክውዒለስ በቃ ሕዚ ክጅምር እየ ከይበልኩስ ጭልጭል ትብላስ ርእሰይ ሒዘ ተወዲኡ ሰዓት ገለ ኢለ እወ ተወዲኡ ተባሂለ ከይፈተኹ ርእሰይ ሒዘ ከምዚኣ ኢለ ተመሊሰ። ትሪእዎ ትኽእሉ ኢኹም እዚ ቪድዮ። ተረዲእካኒ? ካብኡ ግን ናሸላ ስሕተታት ደነግረካ ፊስ ተባሂልና ሃለየ ወቂዕካ ተባሂለ ሓደ። እሱ እንታይ ድዩ ትረስኒ ገለ ኣይርዳእካን እዩ። ግን ብሓፂሩ እቲ ከምኡ ክገብር ከሎ ከዓ እቲ ዳኛ ሸላ ክዛረቦ ግብኦ ነይሩ። ኔጌቲቭ እያ፣ ስሕተት እያ። ናኒ ሜይዌዘር ገለ ይትርኢ ኢኻ። እቲኦም ኣዳልዮሞ ዝነበሩ ነቲ እቲ ዳኛ ዳኛ ኣይኮነን ጥራይ እንታይ ገብር ነይሩ። ኣነ ንባዕለይ ይፈልጥ እንታይ ዓይነት ዳኛ እዮም ከመይ ክምስክሩ ኣለዎም። እቲ ዳኛ ካብ 100ስ 99% ዳኛ ኣይኮነን፣ ፎርማ እዩ ደው ኢሉ ነይሩ። ብዙሕ ነገር ከይትተሃሰሰ እዩ ዋላስ ንዓኹም ክሓልየልኩም ይግብኦም። ንኣብነት ሕማቕ ህርሚ ተተሃሪምኩም ካ ክሳብ ሞት ኣሎ። ዳን ቀሊል ኣይኮነን፣ ባክሲንግ ኩዕሶ ኣይኮነን ብጣዕሚ። ኣረ ከድክም፣ ኣረ በስመ ኣብ ከድክም፣ ኣረ በስመ ኣብ። ካብኡ ናይ ምሕደጎ እሺ ለለ ክውስኸልኩም ማርያምን ሸላ ሕዚ ንኣብነት ኣነ ለኮረሲነ እዩ ነይኹ ቶ ሕጂ ሓንቲ ግዜ ኣነ ዝረኣኹዋ ማለት እዩ፣ ብዓይነይ ዝረኣኹዋ ሚኪ፣ ሓንቲ ግዜ ደፊእካ ሃሪምካስ ዳርጋ ኣይነበርካን ኣብቲ ሰከንድስ ከምዚ ዓንድልድል ኢልካስ ኖርማል ሽዑ ደው ከብለካ ግብኦ ነይሩ። ማይ ነግረካ ዘለኹ እዩ፣ ዋላ ይውቅዕን ችግር የብሉ። ኣነ እኮ እግረይ ብአይ ነበርኩ ይባ ትረዱ ስትራፓ ሒዝነት ረዝ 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 ይብል ነይረ። ሽዑ ኣነስ እንታይ ኢለ ኖርማል ደው ኣቢሉ እግርካ ዘይነበረ ምሳሌ ተዋጫይዎ ምኻልካ ሚኪ ከመይ ገይርክ ነብስኻ ገይርልካ ተቐቢልካዮም? ማዓንዶ ጁኖር ግና ዓርከይ ናብ ሕኪ ኣቆይርኩምና ናብታ ርእሲ ዘይትኣትዉ እዛ ናይ ሸላስ መዕለቢ ግበሩላ ናብ ሕኪ ኣትዉ። ኣትዎም ይብለካ ኣሎ ጂነር የእትዎ በጃኻ። እሽዋ ላቋ ኣነ ስኻይ ወይ ንፋለጥ ይወድነይ እንታይ ኢለካ ድየ? ኣነ እኮ ኖርማል ኮንካ ዋግዕ ኖርማል ኮይነ ክምልሰልካ እየ። ዝበኣሰ መይ ነይሩ ደወልናይ ይነግረኩም ከለኹ ከዳኽሞ ኢለ ዝኹላይ ልሸላ ቢለስ ጭልጭል። በቃ ሸላ ዓርከይ ወላ ሚኪ መስኪር ኢልካ ስኻ ወሲድካ ኢልካ በቃ። ኤ ወሉ ከይትሓሺ ላቋ ዓርኪ። እና እሞ ላቕዋ ጊደፍ እሞ ሚኪ ድሮ ድሮ ዋላ ሸላ ተትስዕረኒ ነይሩ ግን ኣነ እግዚኣብሔር ይብለኩም ኣለኹ። ሸላ ሓወይ ጀግና ኢለ። እንታይ እንተስዕረኒ ስዒርካ እንዲ። ስምዓኒ ሚኪ፣ ሚኪ ንሕና እንታይ ኣብዚ እንታይ ተኣኪብና ኣለና? ነበና። ወላ እውን ተረዲኻኒ። ሓቁሎ ሚኪ፣ ያው ሓቁሎ ሚኪ ተረዳኒ። ከም ዝገበርዎ ኣነ እንተዝስዕሮ ነረኸ እቲ ውዕልሲ እቲ ኣነ ንሱን ፈፍርቅና መደብ ዝገበርናዮ ገንዘባት ሲ ተረዳኒ። ካብ ጅባና እዩ፣ ካብ ጅባና ዘውፀናዮ ገንዘብ እዩ ተረዳኒ። ንህዝቢ ይሰረቕና ንገለ ይሰጀርና እግዚኣብሔር ምገደፍ ኩሉ ዶ? ባ ተትንሰርቕ ነርና ማይ መቐመጥኹምና። ኧረ በስመ ኣብ ካብኡ ለለዉ ናሃለኹ ክውስኸልኩም። ተረዳኒ። ያ እቲ ክስታይ ተረዳኒ። ሚኪ በቲ ናይ ህዝቢ ሸላ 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 እቲ ህዝቢ ግን የማርር ነይሩ። እዚ ኩሉ 50 ከፊልና ሕጂ ማይ ከምፅእ ማይ 50 ከፊሎም ኣይረኣዩን እዮም ፅቡቕ። ኣረ ስምዓኒ ጁኖር ዓርከይ ጁኖር። ሸላ ፅናዕ እሞ ጁኒየር ጁኒየር ሓንቲ ግዜ ነ ነ ነ ሸላ እንታይ ኣሎ መሲልካ ሸላ ፅናዕ ሸላ ሕጂ እንታይ ገብርዋ ኣለዉ መሲልካ ሸላ ፅናሕ እሞ ሸላ እንታይ ገብርዋ ኣለዉ? ላዋ ህረማ ህረማ ላዋ። ሓንቲ ግዜ ሚት ኣይትበሉኒ ብዕላል ዕላል ካብታ መደብ ኣውፂኦምኻ። ሚኪ ኮነ ኢሉ እዩ መፂኡ ተረዲኸኒ። ፅናሕ እሞ ላዋ ፅናሕ ሸላ ስምዓና እሞ ምን ትገብርዎ ኣሎ ግደፎ። ሚት ኣይትበሉኒ። ላዋ ፅናሕ ንዓን ፅናሕ እሞ ፅናሕ ላቆይቲ ፅናሕ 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 ላዋ ሓወይ ፅናሕ። ኣብ ክስታይ ነቶም ኣብ ሕማቕ ሓሳባት ተኣቲና ከማና ርጉም ሰብ የለን ክፈልጣ እታ ዓለም እውን ዘላ ተረዳን። ኣባላይ ኣብ ብቕንዕና እንተመፅኡ ብቕንዕና እዩ። ንሕና ከዓ ተረዳኒ ንሕና ገንዘብ ተረዳን ዋላ ሓንቲ ባእሲ ተረዳን ንገንዘብ እዩ ቀዳማይ ነገር ተረዳን። ኣነ ንሚክን ብገዛ ገንዘብና ኢና ተባኢስና ተረዳን፣ ብገንዘብና ኢና ተረዳን። ማንም ሰብ ገንዘብ ከፊሉ ዘባእሰና ሰብ ንሕና ገንዘብና ኢና። እታ ኔትወርክ ገዛና ትብል ከዓ ንሳ ከዓ ሰብ ምስ ረኣየ ፍፍርቅኹም ዝብል ፌርማ ተፈሪሙ እቲ ገንዘብ ተረዳኒ ዝረኣየ ሰብ ዋላ 500 ይኹን 300 ይኹን 1000 ሰብ ይኹን እቲ ዝረኣየ ጥራይ እቲ ንዓና ዝርእየና እቲ ባእስና ዝርኢ መን ሕመቐ ሰብኣይ ሰብኡት። ንሕና ከዓ ኣነ ንሱ ኢና ቁማር ተፃዊትና። ማንም ሰብ ቁማር ተፃወተ የለን ኣብዚ ተረዳን። ማንም ኤርትራዊ ማንም ትግራዋይ ቁማር ተፃወተ የለን። ኣነ ንሱ ብገንዘቡ ኣነ ብገንዘበይ 15 14,000 ተረዳን። እዚ ኣነ ንሱን ተፃወትና ቁማር እዩ ተረዳን። መን በልዐ ያው ከምዚ ሴፍ ትፃወት ንስኻ ይኣቱ ትወፅእ ብላ ተረዳን። ማንም ሰብ ተፃወተ የለን እዚ ጉዳይ እዚ ተረዳን። ንሕና ከዓ ስብነትና ኣሚና ተረዳኻኒ። መን እዮም ሃስዮምኹም? ሸላ ክልተ በል ጀዲዳ። ንሕና ንረብሐሉ ገንዘብ ግን ንሕና ንበልዐሉ ወይ ከዓ ንረብሐሉ ገንዘብ ግን ወላ ሓንቲ ንሕና ተመቒልና። ስኻ ሸላ ስኻ ሸላ ናይ ገንዘብ ትዛረብ ኣለኻ ሸላ። ሸላ እንታይ ንብል ዘለና? ጽናሕ እሞ ላዋ ዛርበና። ንምንታይ ሚኪ ቅፅላ ታይሰን ንምንታይ ሚክስ ስዒር ኢሎሞ ተረዲኸኒ? ንስኻ ከ ስዒርካ ኣብታ ስዕረት ንሕና ከዓ ንዛረባ ፅናሕና ንምንታይ ከምኡ ተገይሩ? ንሱ ኢና ንዛረብ ዘለና። ኢና ኣብዚኣ ንዛረብ ፀናሕና ሚኪ ከዓ መፅዩ ሽርሒ ጉርሖ ካይህልወካ ሽርሒ ጉርሖ ሚኪ ከዓ ኣብዚኣ መፅዩ ብዛዕባ ዝጎየዮ ብዛዕባ ጽናሕ ደሓን ሸላ ዓርከይ ጽናሕ እሞ ላዋ ብዛዕባ ዓርከይ መዓንጡ ኩሊቱ ዘሕመሞ ኣብዚ ይዕለና ኣሎ ሕጂ። እሽዋ ጁኒየር ዓርከይ። ናይ ላዋ ሕቶ ክምልስ ኣለኒ። እሺ ጁኒየር ሓይ ትምልስ ኢኻ ኣታ ላቋ ወድነይ። ላዋ ዓርከይ ሓቂ ዘረባ። ጁኒየር ሓደ ግዜ ሶሪ። ወስን እንዲኻ ኢልካ። ጁኒየር ሓደ ግዜ ሶሪ ተቢለካ እሺ ላቋ ኣኽቢሮም ዝለዋግዕካ ኣለኹ ኣኽቢርካ መልሰለይ ወድነይ ሳክት ቦራዕራዕ ለ እዩ ትብል ኣባህላይስ። ካብ ዓንቶ ትሒዘስ የኽብረካ ኣለኹ እየ እምበይ ዝኾነ መስመር ክሓልፍ ለይደለኹ ይኮንኩ። ኣነ ለህማኻ ማዕረ ትግርኛ ተናጋሪ እየ። ክትሕዛ ለለካ ማለት እዩ። ዝኾነ ኣንታ ጉጎ መደብና ገለ ገለ ተቐይረና ኢለካ ካልእ ሕማቅ ኖ፣ ኖ፣ ዘረባ ቦራ፣ ይዛረብ ክኾን ኖ፣ ኖ፣ እኮ። ወድነይ፣ ኣኽቢረ ወይ ዋግዕካ ኣለኹ፣ እዎ፣ ኣኽቢርካ መደብ ካልእ መልሰለይ። ነይሩ፣ ሓውና ተዓሚፁ እዩ እሞ፣ እዎ፣ እሞ፣ እሺ፣ ዋላ ሃሙ ልክ ትብልስ እሞ ኣኽቢርካ ብዛዕባ መልሰለይ። እስካዕ ዲስሪስፔክት ገበርካኒ ግና። ሚት ዝብለና ዘሎ፣ ሃሎ። ብዛዕባ እግርኻ ዝረዝረዝካዮ ኣብዚ ክትዕለና ንሕና ብዛዕባ ዝተሰዓረ ኣታ፣ ዝዛረብና። ኣታ፣ ንዓ ወድነይ፣ ናይ ሓደ እንታይ ሓደ ሽጣራ ግዜ እዩ እዚ? ኣታ ንዓ ሽጣራ ኣታ ናብቲ ናብቲ ርእሲ፣ ኣታ ሚካ ሓወይ ጽናሕ፣ ጽናሕ እሞ ላዕዋ። ያው፣ ኣብዛ ትመጽእ ዘላ፣ ኣብዛ ትመጽእ ዘላ ክንዲ ዕድመኻ ኢና ዓው ኢልና ያው፣ ክብረተይ። ንሕና ጉዳይ ኣይኮነን። ኣነ፣ እሞ ያው፣ ጽቡቕ። ጉዳይ ኣይኮነን። እሞ ጽቡቕ። ያው፣ ኣነ ማንም ሰብ ዘትሓዘ ሰብ ኣነ ተሓታቲ ይኮንኩን። ያው፣ ማንም ሰብ ዘትሓዘ ኣብዛ እሞ ህንዲ ዕድመኻ እየ ዓው ኢልካ ኢልካስ ጀስት ኮሞ ሬስፔክት ይገብረካ ኣለኹ ወድነይ። ንዓይ ደይ ዝለዓወልካዮ ማልማዘ ድዩ ክኾነካ? ተጠቐመሉ ባልላ ሃምስታ። እወ፣ ስለ ዝተጠቀምኩሉ፣ ስለ ዝጥቀመሉ ስለ ዘለኹ እኮ እየ ንዓኻ ካብቲ እሞ መደብ ኔጌቲቭ ኣውፂእኻ ኢነርጂ ይትኹን። ባይ። ናብ ሽጣራኻ ኔጌቲቭ ኢነርጂ ኣይትውሰደና። ይትኹን። ላዋ ፖለቲካ ዓርከይ፣ ገለ ላዋ ይትገብሮ። ዓርከይ፣ እሳ ኖ፣ ውፅኢኻ ኖ፣ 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 ላዋ ዓርከይ። ፖለቲካ ኣይኮንኩን ገይረ ኣታ እየ። ላቕዋ፣ ላቕዋ። ሸላ ቀፅል፣ ሸላ፣ እዚ መን ሽሙ ቀፅል፣ ደሓን ታይሰን ቀፅል። ኣነ ቅፅል እየ፣ ኣነ ቅፅል እየ፣ ሸታሕታሕ ቅፅል እየ ሕጂ። ኣብዚ ጉዳይ እዚ ሓደ ሰብ ካይዛረብ። ሕጂ ማን እዩ? በዚ ናይ ባእሲ፣ ኣነ ሚክ ተባእስና፣ ወላ እውን ዘትሓዘ ሰብ ከትሕዝ ደለየ ሰብ ድሕሪ ጅኻ የትሕዝ ይብለኩም ኣለኹ። ሕጂ እውን ክንበኣስና ወላ እውን ዝደሊ ሰብ እንተሃልዩ ባእሲ ከምዚኣ ክንበኣስና ተረዳኸኒ? እዛ ባእሲ እዚኣ ክትቅፅል እያ። ክንበኣስና ኣሕዋትኹም ወላ ወዲ ዘሩ ምስ ጀዲዳ ተባኢሱ ኣሕዋት እዮም ሸዓ ተባኢሶም እንተተሳዒሩ ፈራዳይ ሰለስተ ሰብ ትኮፍተሎም ኣነ እንተተሳዒረ ተሳዒሩ ሰብ ዝበሃል ከትሕዝ ኣይንደለና። ሰብ ቅርሺ ክነትሕዝ ኣይንደለና። ያው ንሕና ብገንዘብና ንገንዘብና እዩ ተረዳኸኒ? ንሕና ከዓ ባእሲ መን ሕመቐይ ኣብ ተረዳኸኒ? ካብዚ ያው ንዛረባ ዘለና መን ሕመቐይ? ሕመቕካ ተሳዒርካ ፈራዳይ ፈሪድዋ በቃ እዝግኻ ተቐበል። እቲ ህዝቢ ድላይ ይበል። ህዝቢ ስለ ዝኾነ ህዝቢ እዩ። ህዝቢ ድላዩ ከሸርፍ ይኽእል እዩ። ህዝቢ ድላዩ ክሓስብ ይኽእል እዩ። ናይ ሰብእነት ጉዳይ ግን ንስኻ ንስኹም ሪኢኹሞም እቶም ሬፍ ናይ ሕጊ ኸዓ ጸዓዱ ኮይኖም ኮፍ ኢሎምልና ክንበኣስና። ጸዓዱ ኮፍ ኢሎም ወላ ጸዓዱ ድዮም ወላ ጸለምቲ ዝኾነ ይኹን ጥራይ ምሁር ይኹን ናይ ክስታይ ናይ ምወላ ይኹን ናይ ኣተሓሕዛ ኣብ ናይ ምወላ፣ እቲ ናይ ምወላ፣ ኣብቲ ንምውሎ፣ ኣብቲ ዝምወል፣ ንሕና ባዕልና ኣለና። ኣብ ናይ ምወልን ኣብቲ ናይ ገንዘብን። ንሕና ዝበል ገንዘብ ኣሎ። ያው፣ እታ ገንዘብ ንሕና ነንሕድና፣ ኣነ ያው ሕጂ ምስ ወዲ ዘሩ ክባስ ተደሊ ገንዘብ ነትሕን ኣታዊና ከካበይ ንረብሐሉ ማለት እዩ። ካብታ ገዛና ኔትወርክ ትብል እያ። ካብኣ ረብሓና። ሰብ ክንደይ ሰብ ርእይዋ፣ ካብኣ ረብሓኻ። ካብ ገዛና ኔትወርክ፣ ካብኣ ረብሓ። እታ ገንዘብ ካብኣ ረብሓ። እንተተበሊዕካ ምናልባት 5,000 እንተተበሊዕካ፣ ኣብቲ እውን 30,000 ክህልወካ ይኽእል እዩ። እንደገና እውን ክህልወካ ይኽእል እዩ። ሰብ ካይረኣየ እውን ኮፍ ክብል ይኽእል እዩ። ካብቲ ገዛና ኔትወርክ። ካይረኣየ ሰብ እውን ጠጠው ክብል ይኽእል እዩ። ወላ 100 ሰብ ክርእይዎ ይኽእሉ እዮም። ንሱ ናይ ክስታይ ጉዳይ እዩ። ሕጂ እዚ ኩሉ ኤርትራዊ ሓሚሙ ዘሎ ረኣዮ ሸላ። ሸላ ሕጂ ብዛዕባ ስዕረት ነዛርብ፣ ታይሰን፣ ንስኻ ስዒርካ ኢና ታይሰን፣ ጽናሕ እሞ። ሸላ ሓወይ። እዚ ኩሉ ኤርትራዊ ሓሚሙ ዘሎ ረኣዮ ሸላ ዓርከይ። ሕጂ ከምዚ ትብሎ ዘለኻ ትበኣስ ተኾንካ፣ ኣነ ትግራዋይ ኢልካ ኣብኡ ክትከይድ ኣለካ በቃ። ንሕና ኤርትራዊ ክሰዓር ኣይንደልና ሸላ። እዚ ኩሉ ኤርትራዊ ድቃስ ስኢኑ ዘሎ ካብ ኣፍሪቃ ክሳብ እዚ ኣውሮጳ ኣብ ሽግርን ኣብ ራህዋን ኣብ ጽቡቕን ኣብ ሕማቕን ዘሎ ኩሉ ዝጽለል ዘሎ ብሰንክኻ እዩ። እንታይ ስለ ዝኾነ? ኤርትራዊ ስለ ዝኾንካ። ተረዲእካ ኣለኻ? ሓደ ለይትሓስቦ እኮ ኢላ ሕጂ ንሕና ብዛዕባ ናይቲ ስዕረት ኣዛ ሚኪ፣ ዘሰዓሩኻስ ሚኪ ክኾኑ ሓወይ፣ ኣይንቕበሎና ሚኪ። ሸላ። ከም ሓደ እሞ ንሕሰብ። ድቃስ፣ ኖ፣ ኖ፣ ቁማር ኣይኮነን ሸላ እዚ። ቁማር ኣይኮነን እሞ ተዓሚጽካ ኻ። ተዓሚጽካ ኢና ተዓሚጽካ ኻ። ንብለና ሸላ። እንተትሰዓር ደስ ይብለና። ሸላ። ተዓሚጸ ምዕማጽ ዳ፣ ተዓሚጸ እሞ በቃ፣ እሞ ንቕበሎ። ተዓሚጸን ፈረቓን ወዲ ሓወቦይ። እሞ ጽናሕ፣ ተዓሚጸ ጽናሕ እሞ ሸላ ሓወይ። እሞ ሸላ ሓወይ፣ ጽናሕ እሞ። ኣነ ዓመፀ ይፈልጥ እኮ፣ ተዓሚፀን ፈረቓን። ኣነ ዳ ተዓሚፀ ካብዚኣ ክሳደይ ንላዕሊ፣ ክሳደይ ንላዕሊ። ኣነ ትቆትሎ እብለካ ኣለኹ። ያው ኣነ ተዓሚፀ፣ ግን እንታይ እሞ ክገብር? እንታይ ፍታሕ ክረኽበላ? ተዓሚፀ ኦኬ፣ ሸላ ሓወይ፣ ስማዕ፣ ሸላ፣ ሸላ፣ ስማዕ እሞ። መን ዓማፂ እንታይ ይፈልጥ? መን ዓማፂ እንታይ ይፈልጥ? መን ዓማፂ? ንስኻ ትብለኒ እዚ ዓማፂ ኢኻ፣ ንሱ ይብለኒ እዚ ዓማፂ፣ እዚ ዝብለኒ እዚ ዝብለኒ። ተንዳን ኩሉ ሰብ ነናቱ ሽርሒ እዩ ዘለዎ። ተንዳን ኣብ ናይ ሕጂ ግን ፕሮፌሽናል ዘለዎ ሰብ፣ ፕሮፌሽናል ዘለዎ ሰብ ወዲ ዘሩ እንደሱ እንደበል ወዲ ዘሩ ከመይ ኢለ ሓቁ ክኸውን? ባእ፣ ወዲ ዘሩ ካ እንታይ መን ይኹስተልኩም ዘይትነግሩና? ዘሩ ካ ግደፈና እንዳ ሓንቲ ግዜ፣ ያ፣ ግደፈና። እዚ ሽርሒ ጉርሒ፣ ወይ ኩስተልኩም ንገሩ። ወዲ ዘሩ ነርካ ካብቲ ጉዳይ እንታይ ካ ትዛረብ? ወዲ ዘሩ? ኣንታ ሸላ እኮ ሓውና እዩ ንዓና። ሓውና እኮ እዩ ሸላ። ርዳኩም ኣሎ ድዩ? ኣይመን ክላገጸና እሞ እቲ ኣብዚ መፅኦም ስኢልካ ሳክት ናብ ትግራይ ትዕወት። ሸላ፣ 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 ሸላ። ያው፣ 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 ያው። ሰማዕና ሸላ ዓርከይ። ሰላም፣ ሰላም። ናዋ፣ ርስፔክት፣ ኦኬ። ሸላ። ክንወፃፃና፣ ክንወፃፃና። ቤብ፣ ቤብ፣ ኣውፅዮ፣ ደስ ይብልክ ቤብ፣ ኣውፅዮ። ዘረባ ዘይሰምዕ እንተኾንኩ ያው፣ እዚ ተረዳህን ተዓሚፀ እያ። ኣነ ንባዕለይ ተዓሚፀ። ኣነ ሸላ። ኣምላኽ ይመስገን ግን ተዓሚፀ። ግን ወላ ሓንቲ፣ ኣነ ንባዕለይ ስዒረ እየ ዝብል። ከመይ ገይረ ተሳዒረ ክብል? ስዒረ እንዴ? ግን ያው ፈራዳይ ኣይነበረን። ቅንዕና ፈራዳይ ኣይነበረን። ሓደ ፈራዳይ ነሩ፣ ወላ ሓንቲ ፈራዳይ ዝበሃል ኣይነበረን ኣብዚ ጉዳይ። ዳኒ፣ ፈራዳይ ዝበሃል ኣይነበረን። ሓደ ሰብ ፈራዳይ ገሮሞ። ነኮሎ ግዛይ ተፃዊቶምልና። ሸላ፣ ሸላ፣ ትሰምዓኒ ኣለኻ ሸላ? ኦይ፣ ላቕዋ፣ ንባዕልኻ ትበኣስ ድኻ ላቕዋ? ላቕዋ፣ ንባዕልኻ ተበኣስ። በጃኻ ኢልካ ላቕዋ ተበኣስ። መን ሰብ ሕረ? ንሚኪ ምሳይ ቁፀርዎ። ንሚኪ ምሳይ ሕዘሉ። ምሳይ ሕዝሉ። ሸላ፣ ሸላ ዓርኪ፣ ስማዕ። ሸላ፣ ሸላ፣ ትሰምዓኒ ኣለኻ ሸላ፣ ስማዕ። ሸላ። ሚኪ ምሳይ ሕዝሉ። በቃ ምሳይ እታ ረቨንጅ ገዲፉ፣ በቃ ከም ድላይኩም። ረቨንጅ ካይደለ ሚኪ፣ ኣነ እውን ባዕለይ ደሓን፣ ንስኻ ምስ ትበኣስ፣ ኣነ ካብ ጀዲዳ ክበኣስ። በቃ፣ ሚኪ። ኣዋሊ። ሸላ ባዕለይ ቦክስ ባዕለይ ከስርሐከ ትሬኒንግ። ላቆ ዓርኪ፣ እዚኣ ድኻ ደሊኻ ነይርካ? እዛ ኩላይ እንታይ ትበሃል እናበልካ ነርካስ። እወ፣ እዚኣ ደለያ። እሞ እሳ እኮ ኢኻ ትብል እምበይ፣ ከምዚ እንታይ ድዩ? ተበዳሊ እዩ፣ ገለገለ እናበልካ ጸኒሕካስ፣ ክበኣስ እንድሕር ደሊኻ ካብ መጀመሪኡ፣ ክበኣስ ደሊኒ። ኣነ ግን ክሕሶ እየ፣ እታ ናቱ ኣነ ክሕሶ እየ። እሺ፣ በቃ ክትክሕስ ኢኻ ጀግና ወድነ። እሞ ሃምኡ ለይትብል ባ። ካብ ዙርያ ጥምጥም 10 ግዜ ሃምዛ ሃምዛ እናበልካ ጸኒሕካስ፣ እንታይ ኢኻ ትብል ደሊኻ ትበሃል ኣለኻስ፣ ክበኣስ ደሊኒ። ኣይ፣ በስመ ኣብ። ንሸላ ዝዓመፅኩሞ ዝብለካ ኣለኹ። ኣነ ክሕሶ እየ። ኣነ ክመልሳ እየ እታ ዝዓመፅኩሞ። ላዋ፣ ላዋ፣ ኣብዛ እስኪ ንሚካ ሓንቲ ክሓቶ። ሚካ ሓተካ ዶ ሓንቲ? ብመልሓስ ክኾን ተሎ ላቆ ዓርኪ ኣነ ንስኻ ይንወዳደር ኢና፣ እሺ። ኣነ ብጣዕሚ እየ ዝጻረፍ ባይዘይ ኣብ ቀደም ህይወተይ። መልሓስ ኣብቲ ባይታ ጽናሕ እስኪ፣ ኣታ ላዋ ዓርከይ ኖር ደሓን ግደፍዎ እሞ። ሚካ ክሓተካ ዶ ሓንቲ ሕቶ? ሕተተኒ ታይሰን ዓርኪ። ኦኬ። ሕጂ ንሚኪ ንስኻ ስዒረ ኢልካ ትኣምን ድኻ? ኖርማል ሕቶ እየ ዝሓተካ ዘለኹ። ሓደ ዳኛስ እንድሕር ስዒርካዮ ኢሉ ኢደይ ሃምዝ ገይሩለይ። ንሱ ደኣ ይብለ፣ ንሱ ደኣ በል፣ ርኢና ኢና ሓፍ ኣቢልልካ። ንስኻ ከ ብነብስኻ ከ ስዒረ ኢልካ ትተኣማመን ድኻ? እዚኣ መልሳ። ብስነ ስርዓት እግዚኣብሔር። ስዒርካ ኢኻ። እወ። ነጥብታት ከምዚ ሕዚ እልዝታት ወቂዕካ ድዩ፣ ኣሕሚሙካ ድዩ ኢልካ ድማ። ሚካ ሓወይ፣ ጽብቕቲ፣ ጽናሕ እሞ ሚት ግበሮ መላእዋ። ሕጂ ንሕና እንታይ ንዛረብ ኣለና? ሚካ ሓወይ፣ ንስኻ ስዒርካ ኢኻ፣ ሚካ ዓርከይ። ንዓኻ ወላ ሓንቲ ተዛረብናካን፣ ተረዲኻኒ? ሪስፔክት ኣባኻ ማለት እዩ። ተረዲኻኒ? ንስኻ ሕጂ ውረደልና እሞ ብዛዕባ ናይ ሸላ ኢና ንዘራረብ ዘለና። ብዛዕባ ከመይ ኢሉ ከም ተሳዕረ ነጻርዮ ኣለና። ተረዲኻኒ ሚኪ? ኣብዚ ጉዳይ ኣይምልከተካን። እሺ። ኣነ ሚት እንደይ ትበልዎ እንታይ ሰንተ ክንኪንኩም? ላቆ፣ ኣነ ኮርደልካ ድኻ ደሊኻ? ኣነ ሚት ገረካ፣ ታይሰን፣ ኣነ ሚት ገረካ። ኮርደልኩም እዮ። ላቆ ግን ናማን ማርያምን ጀስት ልባዕልካ ልምኽሪ ክኾነካ ወድነይ። በቃ ክጫወት እየ ደልየ፣ ናይኻና ናሸላ ርእየ ቀኒኤ። በቃ እዛ ነገራት ህምዚኣ ህምዚኣ ገይረ ክበኣስ ደልየ ይበሃል ባይ። ኣነ ብናይ ዓመፅ እሞ ዘይቀንእ፣ ኣነ ብናይ ሰብኣይ እየ ዝቐንእ፣ ብናይ ዓመፅ ኣይቀንእን እየ። ሸላ ሰብኣይ ናይ ሰብኡት እዩ። ክትጎይ ምሲኻ እግረይ ርዝደዝ ኢልኒ፣ ኤሌክትሪክ ሒዝኒ እግረይ ምንቅስቃስ ስኢነ እንዳበልካናስ ኣነ ስዒረ እየ ክትብለና? ሃም ኢለ ወዲቐ ድየ? ሃም ኢለ ወዲቐ ድየ? ግደፎ እንዶ ንሱ ሕጂ ናይ ሸላ ብዓመፅ ዓሚፅካ ስዒረዮ ኢልካ ተሓጒስካሉ ዘለኻ፣ ቆፀራ ግበር እሞ ምሳይ ንራኸብ። እቲ ናይ ሸላ ኸ ኣይሰዓርካዮን። ቆፀራ፣ ቆፀራ፣ ሸላ፣ ቆፀራ ናይ መልሓስ ግበረልና እሞ ብመልሓስ ጠዋዕ ኖ፣ ኖ፣ ቆፀራ ናይ መልሓስ ኣይኮነን። ናይ ተግባር፣ ናይ ተግባር። ቆፀራ፣ ያው፣ ቆፀራ፣ ያው፣ ላቕዋ፣ ቆፀራ። ናይ መልሓስ ኣይኮነን፣ ናይ ፀርፊ። ናይ መልሓስ ንበኣስ ኢና ላቆ ዓርኪ ኣነ። ኖ፣ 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 ናይ መልሓስ ዝበሃል ኣይሰርሕን እዩ። ሸላ ወድነይ። ሰብኡት ኢና፣ ሰብኡት ኢና። እስኻ ያው፣ ላቕዋ፣ ላቕዋ፣ ተባኢስካ ግን፣ ሸዓ ተባኢስኩም ግን ተርዲኻኒ? ላቆ ዓርከይ ተባኢስኩም ያው ተባኢስካ ግን ተርዳን ፍቕሪ እንተ ስዒርካ ላቆ ሚኪ ሓወይ ከምዛ ንፈልጣ ፍቕሪ እያ ተርዳን ተበላሊዕኩም ክልቴኹም እንደገና ኸ ባጀት ኣለኩም እቲ ባጀት ሰብ እንተሪኢልኩም ወላ ኣነ እውን ክበኣስ እየ ኣነ እውን ምስ ካልእ ክበኣስ እየ ካልእ ካብ ምስ ሰብ ይበኣስ እቲ ሽዑ ምሸት ማለት እዩ ናይ ሸዓ ምሸት እቲ ሕሳብካ እቲ ናይ መእተዊ ሰብ ዝኣትዎ ሰብ በብ50 ዝኣትዎ ሰብ ናይ ቴሮይን መኽፈሊ ካሜራማን መኽፈሊ እቲ ሕሳብ ከዓ ዲሬክት ኣብ ገጽና ክመጽእ ኣለዎ። ክንደይ ሰብ ኣትዮም ንሕና ነንሕድና ኢና ንፋለጦ። ያው ኩላትካ ወላ እቲ ህዝቢ ክፈልጥ ተደሊኻ ኣብዮ ፈልጦ ተድናኒ ናይ ሪን ዝኣቱ ነቲ ሰብ ዝሰዓርኻ ወላ ሚልዮን ዘይስዕር ሚልዮን ተስዕሩ ሚልዮን ኣብ ጅቡ ይወትፎ ሚልዮን እቲ ሚልዮን ተስዕሮ ያው ህያብ ናባኻ እዩ ዝሓወይ እንተስዕርካ ሚልዮን ኣሰይ ኣምላኽ ምሳኻ ይኹን። እዎ፣ ናብ መጨረሻ ሸታሕታሕ። ኣሰይ ኣምላኽ ሚልዮን ነገር ይፍጠረካ ወዲ ሓወቦይ። ሸላ ሓወይ፣ ሓንቲ ክውስኸልካ ናብ መጨረሽታ ኣነ ክወፅእ። ካብኡ ለለ ሓንቲ ባይዶይ እዚኣ ናብ መጨረሽታ ንግግረይ ኢለ ትኹን ከፍልጠኩም፣ እዛ ንግግር። ሕዚ እል ፊሊ ጀዲዳ ገለ ልዞም ንኣፍሪካ ለለዉ ኣሕዋትና ኢና ክነሪኦም ደሊና ርኢናዮም ዝነገር ዝገለዎ ኢልኩም። እሳ እዛ ነገር እሳ ብደንብ ገይረ ከብረልኩም። ኣነ ተትስዕር ኣነ ስዒረ ብዙሕ ቅርሺ ረኺበ ወይ ሸላለ ኣብዚ ኣፕሊኬሽን ብዙሕ ቅርሺ ረኺቡ ማለት ኣነ ለኮ ሓወይ ኣብ ኣፍሪካ እኒኢና። ተረዲእኩም? ኩለና ስደት ንምንታይ ወፂና ኢልና ንሕሰብ መጀመርያ። ተረዲእኩም ደቅነይ? ስደት ዝወፀናሉ ህይወትና ቀይርናስ ህይወትና ቤተሰብና ንቅይርሉ ተሰድትና ሰባት ኢና። እዚ ግን ብዛዕባ ህይወት ገለ ኣይኮንና ንዛረብ ዘለና። ብዛዕባ እቲ ዝተፃወትካዮ ስዕረት ግን ኣይኮነን ክትምዕደና ኣይኮንካን መፂኻ። ሸላ ስዒሩ ኢና ኢልናካ። ክላይ ዓኽን ባ ኣታ ሃማኻ ምንጋር ለኣብና ግዲ ይመስለካ። ንምንታይ ዓሚፅኩሞ እዩ ዘሎ ዘረባና። እሺ ተጠሊዓኩም በቃ እሺ። ቤተሰብካ መዓዶም ብዋትሳፕ ደው ኢልካ ንዓና ክትምዕደና ኣይትኽእልን ኢኻ። ኣታ ምምዓድካ ጥሪካ ዝበዓልካ። ሚካ ዓርከይ እውን ንሕና እታ ጉዳይ ክወፀልኩም ከ እሞ ኢሎም እዚኣ ተናጊረስ ክወፅእ እኮ ኢለኩም። ክናገር እሞ ክወፅእ ኣነ። በቃ ሚኪ ክወፅእ እዩ፣ ሚኪ ክወፅእ እዩ። ሚኪ ሓወይ ባእሲ እንተኮይኑ ተርዳን ንሕና ኣሕዋትና ሚኪ ሓወይ ትፈልጥኻ። ተፃዊትና ኣነ ንስኻን ሰብኣይ ብገንዘብና ተፃዊትና ተመላሊስና ና ገንዘብና። የቐኒለይ ሚኪ ሓወይ ኢለካ ኢኻ። የቐኒለይ ሸላ ሓወይ ወድኒ ዋላ ኣነ ብጣዕሚ እዚኣ ግን ናብ መጨረሽታ ነጊረዮም ክወፅእ ኣነ። ታይሰን ታይሰን ከዓ ሚት ግበሮ ሚት ግበሮ። ከምቲ ዝበልኩሞ እቲ ንረብሐሉ ግን ተፃዊቶምልና እዮም እቲ ንረብሐሉ ማለት እዩ። ሸላ ሓወይ እዚኣ ናብ መጨረሽታ ኣነ ክናገር እሞ ክወፅእ። ታይሰን ታይሰንስ ዓሚፆም ስዒሮሞስ ኣብዚ ንዓኻ ሚት ኣግቢሮም ክምዕዱኻ ከብሉኻ ለባም ለባም ክፃወትልካ ገለስ ተዋሒጥልካስ ሚት ግበሮ ላዕባ ከዓ ትብለኒ። ኣንታ ዕረ እናጠዓመኒ እኮ እየ ዝሰምዖ ዘለኹ። ርዳእካ ኣሎ ድዩ ታይሰን? ኣነስ ዘረባ ወዲኡ ክኸይድ ኢለ። ዘረባ ወዲኡ ክኸይድ ኢለ። ላቕዋ ታይሰን ሚት መግበሮ ታይሰን ሚት እሞ ተዛረብ። ሕጂ ንዓና እንታይ ዘምፀና ኣብዛ ዓለም እዚኣ? ኣብዛ ዓለም እዚኣ ተረዳን ንሕና ዘምፀና ተረዳን ንሕና ካብ ኮካይን ማርዋና ምሻጥ ተረዳን ንሕና እንታይ እዩ ራስ ብራስ ነንሕድና ንባስ ገንዘብና ትሒዝና ብገንዘብናና እቲ ንዓና ክርኢ ዝደለየ ከዓ ኣብቲ ኔትፍሊክስ ንዓና ክርኢ ዝደሊ ከዓ ተረዳኻኒ ብ10 ቅርሺ ከፊሉ ይኣቱ ኣብቲ ኔትፍሊክስ ኣብኡ ኣቲኻ ተረዳኻኒ ኣብቲ ኔትፍሊክስ ኣትዩ ዝደለየ ማንም ሰብ ንዓ እቶ እዚ ዝብሎ ሰብ የብሉን። ተረዳን እንተደልዩ ክርኢ እቲ ባእሲ እዚ ጉዳይ እዚ ባእሲ እዚ ናይ ስብእነት ይርኢ ገንዘቡ ከፊሉ 10 ቅርሺ ከሽ ከፊሉ ይርኢ። ተረዳኒ ክርኢ ዘይደሊ ከዓ ኮፍ ኢሉ በቃ ይርኣዮ ባዕሉ ይፈልጥ ይበለና። ባዕልኩም ትፈልጡ ንስኩም ተቃተሉ ይበለና። ኣይረአ ነቲ ፕሮግራም ኣይተዎ ኣይቁረፆ ነቲ ፕሮግራም ያ ኣይቁረፆ ወላ ክቆርፅ ከመን ኣይግብኦን እዩ። ተረዳን ዝቆረፀ ሰብ ከዓ ተረዳን ክቁረፅ እዩ ብገንዘብና እዩ። ተረዳን ክቆርፅ ደለካ ክቁረፅ እዩ። ስለምንታይ እዚ ብገንዘብ እዩ። ወዲ ሰብ ካብ ገንዘቡ ረኪሱ ይፃወት ዘሎ ገፅ ንገፅ ተረዳን ካራ ብካራ ሽጉጥ ሽጉጥ ንብሎ ንሓሸታታ ተረዳን ኣብዚ ከዓ ተረዳን ሓደ ሰብ ወላ ቲክቶካዊ ይኹን እዚ ኔትፍሊክስ እዚ ናይ ውልቃዊ ሰብ ናይ ኩሉ ናይ ባእሲ ሰብ ዝበኣስ ሰብ ሕጋዊ ተረዳን ኣብ ናይ ሕጋዊ ከዓ ማንም ሰብ ክኣቱ ኣይደልን ኣነ ምስ ማንም ሰብ ከዓ ክደፋፈር ኣይደልን ምስ ማንም ሰብ ከዓ ክበኣስ ኣይደልን። ንሕና ኣሕዋትና ኩላትና እቶም ተበኣስቲ ከዓ ንበኣስ ነንሕድና ከዓ ያው ብገንዘብና ትሒዝናና ኣነ ገንዘብ የት ሸላ ንጉስ ንጉስ ናይ ኤርትራውያን ንስኻ ኻ ነብሲ ወከፍ ኤርትራዊ ኣብ ኣፍሪቃ ዘሎ ይኹን ኣብ ኣውሮጳ ዘሎ ይኹን ኣብ ኣሜሪካ ዘሎ ይኹን ኣብ ኤስያ ዘሎ ይኹን ፕሮፋይል ተጠቃማይ ሶሻል ሜድያ ዘበለ ፕሮፋይል ናይ ሸላ ገይሩ ክኸይድ ኣለዎ። 44 ነጥቢ ቅንዕና ዘለዎ ሰብ ሓቀኛ ሰብ በቃ ብትክክለኛ መንገዲ ዝኸይድ ጥውይውይ ዘይፈልጥ ክፍኣተ ግብሪ ዘይብሉ ሓደ ሸላ ጥራይ እዩ። እግዚኣብሔር ምሳኻ ይኹን። ካብ ሰብ ተሪፍካ ግን እግዚኣብሔር ምሳኻ ይኹን። ሸላ ሰምዓካ ኣለኹ ጆን። ላዋ ዓርከይ ሓቂ ብሓቂ ሕጂ እዚኣ መልሲ ዝሓተትካኒ ኣይመለስኮን ክሳብ ሕጂ። ሚኪ ተሳዒሩ እዩ። ሚኪ ብጣዕሚ ኩል ቦይ ኢኻ ብሓቂ ሓሪፍ ኢኻ። I like you bro, but you lose the fight bro. እሺ ዳኛ ዳኛ ጆኒ ጆን እኮ ግዴታ ሃሞ ክትብለኒ እኮ ይፅበየካ እየ ግዴታ እያ። ንፉዕ ነርካ እዩ ብሓቂ ሪል መን ነርካ። በቃ ሬስፔክት። ረቨንጅ። ኣባእሱና ኢደ ክፈሉና ኢደ ኣዋጥስቲ ጆንስ ጁኒየር። ፀገም የብሉን ደሓን። ሪቬንጅ ኣጉርና። ፀገም የብሉን ክንዘራረብ ኢና። ሬቨንጅ ክንገብር ንኽእል ኢና ዋላ ኣነ ሳፖርት ክገብረኩም ይኽእል ኣነ ዋላ ሓንቲ ቅርሺ ኣይድልየንን እዩ ሳፖርት። ኣነ ሸላይ ረኣዩ ጥራሕ ክፈሉና ማርያምን መብዛሕትኡ ሰብ ፕራንክ ይልብል ሰብ ነይሩ ገለ ነይሩ ተባኢስና ተወቃቂዕና ወፂና እኮ ተሓፋፈቕና ሰብ። ደሓን ኣነ ገለ ዓይነት መደብ ንገብረልኩም ኢና ሚኪ ዓርከይ። ገለ ዓይነት እቲ ንሕና ውልቅና ገንዘብ እዩ ሰብ ህዝቢ ዘዋፅእ የለ ገለ የውፅእ ንሕና ብውልቅና ዘዋፀና ገንዘብ ቁማር ተረዳን።